فوقنا كهان تقخت لمن عدي تلمي حنتيتي كم تحرقي حلوي كتمعرقي كتوكبلي كتبلسقي كتحين ببلي عدي عدي سبحدري تسلم لي إري عدي جقانو مباح بلي أنوين اللهم متكلكان نعتها سنغة حزبي تقول بيبي مسنخل سنغة حلفكا خزري ناوتي عتغة سوء أخا خلحفو حوق أمامي هاقري سفعي وقننت كخندو صباغا قنجنخي تهنديدو خنقدو ربع عدمي نسليخي خفردو مدرخات كتاتح نزمت ولدو نسخي تبلتقلو حزبي زخور علو أنا خنددو دنقل عدمي نعخن حزبي صمالو قامي ندرعي مريتي كمون كسلكي عبدبري حرياخي تنفل سمعتكي متان كنعيكي هاقري بخري جماوتي قاريده بقلات معتمتي هانيته بتسمري رهاتي كتلكي بحيل حسابي فليته قرما عنجنا خلبسكي قلبخي كوكبو كرسخي نديله زرا تقاتات كحنففن داله معدنكي غيسا قمرحيا يقديبه كحلبو ساعتي امري سريبه قمجا خسلم حزبي تخبيبه دك حد علامه دك حد لبي بحنساب سميرنا بحادين زنبي كقلبكي نابتطوط عود منهر بزخي سماي ترزق بيت هاجري هاجري حنتا قلبي عايز سولو تعري تبقى قرمخي حيال سمر وفري علو فوقنا عدي عاد حدري عدي عاد فقري علو فوقنا عدي عاد حدري عدي عاد فقري سلام تختاتلتنا الشانل كما تكونوا تبوك تكونوا ناي وتر تمنيتنا بحقنانيو لومون كم وترو بعقداسن وانا وانت حسوتات مزيناكم هلنا حساب موداتنا اذا مدام مسانا كتصنحوا بخبر نقدمكم لايك قبروا شير قبروا ريتوغ من حسابكم من بحناس من قد قدفو كم وترو نزي channel دقفو سبسكرايب قبروا ابزا تحتي درار فور افريكا تبل زلا دما حصرت فيديوهاتنا اذا نقبر لكم زلنا أبو أبتي درار فور أفريكا نقبر لكم علنا تمنى حمشة عشرة دقيقة عشرة حمشة دقيقة مسمعت رايجر ليكم نتعقد داسيز بلنا نابو نبلو لنا سلزا وخيتكمون سبورت قبروا حدا تيم نعوخ عجزاني نعوخ عجزانا غيرنا لنا التبابعوم من تان تسرح قتل نايلو مارسنا دما أبتي وانا وكنا تتوكيرنا هنكيدنا مجمريا بزخن جمرا بزوبانا زكايزلو US President Donald Trump has vowed to end Sudan's civil war at the request of Saudi Arabia's Crown Prince Mohammed bin Salman. Sudan has been at the cusp of a full-out, blown-out war internally. It has been seeing this war since 2023, along with a humanitarian crisis like none other. Your reaction first, I mean, I understand it could be a game changer finally for the United States to get involved, but that it took the Crown Prince to bring this to the president's attention in the first place. كم نريو زلنا كونتات ناي سودان دارقا زترسع كوينات زنبري ناب ميديا كم زملاس كوين اللو زد ما قد سنة اللو مهنياتو حجي كل عننا تربحا اتي اب ميديا نخيمت اب سبوت لايت نخيمت بعبيت ميدياتات نكيز الرب سقط زقبر زنبري اتي سقطتي تسيرو اللو تانقا قحوتها شفانتيا فريس هلا نابتزا هايست ليفل نايت بريزيدنسنا امريكا بتي حنيرا كنت محجي سمعنا يرديو دايما دايلو دي اسكيتو نيرو ويس دونالد ترامب ابدراما سلازنبرا يفلطو نيرو I don't know you can say many things حفش حاجن ازي قداي عبا اجندا كوينو خمزة ليزي نقر زلو جن معرتن احنا ندليو نتصبق نقر كخودلنا ويون نابز بسودان زلنا تصبقا تحساسبا بخالي من قدد ما نزو كنتات زي ناب كالي كتم زوزفتون حيلتات دما كوم عينت قويا خو قبرن رلنا مجمريا قداينا السودان حلغلغ زبالة قداي مخانون بزحات هقرات إيدوم إتيوم لزلويم عنزانا تسمعنا نقول كل زي السودان قربيتنا أنا بزحنا قر كم سنة تتحاز هقريا سلازي ناي السودان قداي هذا ريل كيس أبقد مينا أبليبيا أبيمن كقاتم كلكمو أنا ميديا ينبركون كم تزدل دما شفني قبر كلون يمن أبزوان زي دارقا كم يمن حنت حبرتي يمن كوينا كتكتسل يا إل كان مقامات أزي كبيدي almost دارقا تمغيلا يك بالغ
ኣብ ልዕሊኡ ድማ ኣፀቢቓ ንድሕሪት እያ ተመሊሳት ሃገር እዚ ነገር እዚ ኣብ የመን ከምኡ ድማ ኣብ ሊብያ ኣጋጢሙ ክነሱ ኤርትራውያን ከምቲ ዝድለ ኣተኩረ ሂብና ይሰማዕናሉ ኣይተገደስናሉ ጥራይ ዘይኮነስ ልዕሊ ኩሉ እቲ ኣብ ፖለቲካ ብዙሕ ግዜ ዘጥፍእ መን እዩ እቲ ደንበ ተቃውሞ ዝበሃል እዩ ነዞም ጉዳያት እዚኣቶም ግና ይዛረበሎም እዩ ስለምንታይ እስኪ ምክንያቱ ሕልሚ ክሸይጥ ስለ ዝደሊ እንታይ ዓይነት ሕልሚ ኣብ ኤርትራ ዘሎ መንግስቲ ምስ ኣለካ ኩሉ ፐርፌክት ራን ዝገብር ወላ ምስ ሸይጣን ኮይና ሰሪሕናሲ ኣብ ኤርትራ ዘሎ መንግስቲ ክንኣልየ ኢና እሞ ድሕሪኡ ኩሉ ነገር ፅቡቅ ክኸውን እዩ ቅዋም ክነግስ እዩ ከምዚ ክንገብር ኢና ኢሉ ዝዛረብ ኣብ ሪያሊቲ ግን ንዝነበረ መንግስቲ ብጎነፅ ከኣልይዎ ዝፈተኑ ኣብ ምንታይ ይወድቁ ኣለው ሓደ ግዜ ዘይኮነ ኬዝ ኣፍተር ኬዝ ኣፍተር ኬዝ ኢና ንርኢ ዘለና እዞም ኣብነታት ናይቶም ሃገራት ድማ ርሑቕ ዘለዎ ይኮነን ኣብ ድርኩ ኺድ ገዛና ዘለዎ እዮም ስለዚ ኣብ ድርኩ ኺድ ገዛኻ ዘሎ ጎረቤትካ ሓደ ነገር ፈቲኑ ፀዲፉ ገዙ ተቃፂሉ ሂወት ፋሕፋሓት ይዎ ከሎ ናርኣኻ ነታ ንሱ ዝገበረ ኣነ ንዓ ክገብር እየ ዝብለካ ሰብ ተሰሚዕካ እንታይ ካ ትብሎ ዋ ፅሉል ክትብሎ እውን ብቁዕ ኣይኮነን ምክንያቱ እዚ ፅሉል ኢኻ ክትብሎ ትኽእለን ወይ ፅላል እውን ደረጃታት ኣለዎ እዩ ስለዚ ጨርቁ ዝደርበየ ፅሉል ጥራይ እዩ ኣብ ቅድሜኻ ጎረባብትኻ ኣብ ምንታይ ዓዘቕቲ ኣትዮም ኣለዉ ናይ ምንባር ሕቶ ስኻ መሰልን ገለንገለ ክትብል ከለካ እኮ ክትነብር ተኽኢልካ ጥራይ ክትነብር ዘይትኽእል ተኮይንካ ገዛኻ ንብረትካን ኩሉ ዝዓኑ ተኮይኑ ልዕሊ ኩሉ ድማ ኣብቲ ናይ ቀደም ዝነበርካዮ ንክትምለስ እውን ዘይትኽእል እንድሕር ኮንካ እቲ ሕጂ ፀሊእካዮ ዘለካ ናብኡ ክትምለስ እውን ዘይትኽእል እንድሕር ኮንካ ክትጥንቀቕ እዩ ዘለካ ፀገም ክህልወካ ክልዩ ብድሆታት ክህልወካ ክልዩ ግን ልዑል ጥንቃቐ የድልዮ ዳትስ ዋይ እዚ ናይ ሱዳን ኣነ ኢንተንሲቭሊ ክንሪኦ ዝደሊ ምክንያቱ ድርስ መዳርግቲ ዘይብሉ ትምህርቲ ኢና ንቐስም ዘለና ካብ ሕማቅ ክትምሃር ግድን እዩ ፈቲና ወይ ንዓና ንክንምሃር ኢሎም ኣይኮኑን ከምኡ ኮይኖም እሶም እቲ ዝኸድዎ መንገዲ ዝፈቲሩ ኣሎ ሕና ከም ኤርትራውያን ግን ኣብቲ ጎረባብቶም ኣለና ናይ ኢትዮጵያ ብዓብዪ ክንሪኦ ኢና ንሪኦ እውን ኣለና ናይ ሱዳን ግን ናይ ብሓቂ ዘሕዝን ኩነታት እዩ ምክንያቱ ርጉእ ሃገር ዝነበረ ዲሞክራሲን ፍትሕን ኢልካ ዝኸድካዮ ነፍሲ ወከፍ ሱዳናዊ ሂወቱ ልውስ ክገብር ክኢሉ ብፍላይ ካርቱም ዝነበረና ንፈልጦ ኢና ካርቱም ሎሚ እንታይ ትመስል ኣላ ዑና እያ ተቐይራ ዘላ ብሕጂ ካብቲ ናይ ቀደም ክትምለስ እያ ኩሎም ሱዳናውያን ክንምዕብል ንኽእል ዲና ኣይኮኑን ዝብሉ ዘሎ ሕጂ ኣብቲ ናይ ቀደምና ክምለስ ንኽእል ዶ እታ በዓልና ደፍረስናያ ኣብኣ ክምለስ ንኽእል ዶ እዩ it's very hard ስለምንታይ ሃርድ ኮይኑ ናብዚያ ክምለሰኩም እየ ናብኡ ከይምለሱ ዝደልይዎም ኣለዉ Let's talk more about that with Dalia Ziada. She's a Middle East scholar and the Washington coordinator at the group. ISGAP, thanks for being with us, Dalia. Good to see you. So what's happening here? Are the Saudis trying to take the initiative on Sudan? Because if you read Qatari media today, I'm talking about Al Jazeera, it would appear as though the UAE is to blame for everything that's happening in that terrible war. Thank you. እዚ ትሪእዎ ዘለኹም ናይ እስራኤል ሚድያ እዩ ስለዚ ነቲ ኣብ መንጎ ዶናልድ ትራምፕ ኣብ ምስ መሐመድ ቢን ሰልማን ናይ ስዑድያ ዝገበሮ ተስፋ ዝህብ ንዓለም ምሉእ እውን ተስፋ ሂብ ዘሎ ጉዳይ ናይ ሱዳን ሲሪየስ ክንሪኦ ኢና ክንሕዞ ኢና ክንሰርሓሉ ኢና ድሮ ተበጊስናሉ ኢና ኢሉ ፅሑፋት ብኤክስ እውን ከውፅእ ምስ ጀመረ እንታይ እዮም ዝብሉ ዘለዉ ሕጂ ኩሉ እቲ ዝግበር ዘሎ ሲ ቀጠር እዮም ዝብሉ ኢማራት ኩሉ ግዜ ቀጠር እዮም ከም ፀላኢ ትቆፅርዋ ምክንያቱ ቀጠር ናይቲ እስላማዊ ኣወዳድባ ወይ እውን ናይ እስላማዊ ሓይልታት ደጋፊትን ስፖንሰርን እያ ዝብል ስእሊ ንሳቶም ግን ፀረ እስላማዊነት ንመን ክሕጉስ እዮም ከም ዝብሉ ንእስራኤል እስራኤል ንቀጠር ስለ ትፀልዓ ኢማራት ድማ ኩሉ ግዜ ቀጠር እያ ነዚ ኩሉ ናይ እስላማዊ ነገር ትገብሮ ዘላ ይብሉ ንስዑድያ እንድሕር ኢሎም ይፈርሁ እዮም ኢማራት ፈርሁ እዮም ንስዑድያ ክውንጅሉ እዚኣ እታ ገይም ክትፈልጦ ኢማራት ንቀጠር ትድንድና እያ ወይ እውን ትሕተይ ስለ ዝኾነት ወላ ቦታ ድረ ወላ ብኻሊእ ክዓፅዋ ይኽእል እያ ትብል እስራኤል ካ ስለ ዘላ ምሶም ንስዑድያ ግን ይፈርሁ እዮም ምክንያቱ ስዑድያ ሓደ ኣዝዩ ዓብ ሃገር እዩ ኤር ስፔስ ናቱ ብምዕፃው ጥራይ ነቲ ኢማራት ቁጠባ ናቶም ዓነውነው ክትብሎ ትኽእል እያ ስለዚ ሓደ እሱ ኣብ ልዕሊኡ ምስ ኣሜሪካ እውን እንትኾነ ጭዋዳ ናይ ስዑድያ ዓብዩ ምስ ቻይና እንትኾነ ጭዋዳ ናይ ስዑድያ ዓብዩ ምስ ራሽያ እንትኾነ ጭዋዳ ናይ ስዑድያ ዓብዩ ስለዚ ነዚ ስለ ዝፈርሁ ንቀጠር ክድንድኑ ይደልዮም ምስ እስራኤል ተጎራቢቶም ድማ ስለዚ ሕጂ እንታይ ይብሉ እቲ ስዑድያን ኣሜሪካን ዶናልድ ትራምፕ ገይሮሞ ዘለዉ ንቀጠር እዮም ዝሓምዩ ዘለዉ ቀጠር እንታይ ትገብር እያ ዝብሉ ዘለዉ ነቲ እስላማዊ ሓይልታት ንኣብነት ሰራዊት ሱዳን እቲ ኢማራት ዝበሃል ከምኡን እስራኤል እንታይ እዮም ዝብልዎ ሕሉፍ እስላማዊ ኣካይዳ ዘለዎ ምንቅስቃስ ከም ዝኾነ እዚ ከዓ ነቲ ምስ ሓማስ ኣተሓሒዝካ ምስ ሕዝብላ ኣተሓሒዝካ ምስ ኢራን ኣተሓሒዝካ ነቶም ሕሉፍ እስላማውያን ሓይልታት ንቃለስ ኣለና ዝብል ኣጀንዳ ጌርካ ስርዓታት ንምቕያር ፖለቲካ ንምብልሻው ትጥቀመሉ እዩ ኢማራት ድማ ንነብሳ ኣሜሪካ ንክትፈትዋ ብፍላይ ድማ እስራኤል ንክትፈትዋ እንታይ ትብል አንጻር ሕሉፍ እስላማዊ ኣተሓሳስባ እያ ትብል نغطي الحجة تزرع سمعوا بزي. And as usual, happy to be with you. First of all, what we're seeing now is once again the US coming with its heavy weight to correct the region, to put everyone on the right track and hopefully end more and more conflicts, similar to what we saw with the US intervention in the war in Gaza, which was so successful, at least so far.
and hopefully it will not backfire. There is a similar situation that has been going on in Sudan for years. It has been disregarded, and actually what we saw is a pattern by Qatar over and over again of using the sufferings of the locals in each of the regional conflicts. كم تريوم زلو خنتا يمزبل زلو እዚ ጉዳይ ዝተረኣየ ሪስፔክት ኣለዎም ኣብ ልዕሊ ስዑድያ ኩሎም ስዑድያ ሄቪ ዌይት ናይቲ ሪጅን ዝኾነ ስዑድያ ምስ ኣሜሪካ ኮይኑ ዝገብሮ ዘሎ ቀጠር ንምንታይ ትጥቀመሉላ ንፖለቲካዊ ኣጀንዳ ነቲ ናይ ህዝቢ ፀገም ኣልፋሸር ዘጋጥም ዘሎ ኣብ ካልእ ሱዳን ዘጋጥም ዘሎ ስቃይ ከም ኖርማል ገይሮም ንዑ ተጠቂሞም ነቲ እስላማዊ ምንቅስቃሳት ንምልዓዓል ንኢማራት ንምውንጃል እዮም ዝጥቀምሉ ዘለው አልጀዚራን ካልእ ማሕበራትናቶም ብዝብል ኣብ መንጎኦም ዘሎ ብፍላይ እስራኤል ድማ ብኣልጀዚራ በቲ ናይ ቀጠር ሚድያ ብዙሕ ስለተሓረመት ነዚ ብኮዚ ክጥቀምሉ ኣብ መንጎ ክልተዮም ዓረብ ዘለዎ ነገራት ከዋዓውዕ ወይም ዝፍትኑ ዘለው ኩሉ ንሪኦ ዘለና ድማ እንታይ ኢልናኩም እዚ ኣብ መንጎ ዓበይቲ ሃገራት ናይ ኢማራት ናይ ጋልፍ ስቴትስ ዝካየድ ዘሎ ኢንተንሲቭ ዝኾነ ኮምፒቲሽን ውድድር ናቶም ናብ ፕሮክሲ ዎር ከይዱ ናብ ካልእ ዓይነት ኩናት ዝኸደ ሕጂ ግን ኣሜሪካ ምናልባታት እያ ነዚ ኩነታት ክትዕርዮ ትኽእል እያ ዝብል ዘሎ ብዝኾነ ኣብ መንጎ እዞም ዓረብ ዘለው እስራኤል ክትምዝምዞ እያ ትደሊ ምክንያቱ ኣብዚ እዋን እዚ ካብቲ ሙሉእ ዓረብ ምስ ኢማራት እያ ብቐረባ ትሰርሕ ዘላ እቲ ኢማራት ዝበሃል ድማ እስራኤል ኣብቲ ኩናትን ገለን ከላ ነቲ ናቶም ኣጀንዳ ኣብ ትሕቲኦም ኮይኑ ብናቶም ፅላልን ብናቶም መርሕነትን ኣብ ኤርትራ ኣብዚ ቀርኒ ኣፍሪቃ ኩሉ ረበሻ ዝግበር ዘሎ ኢማራት ትኸዶ ዘላ ብምሉእ ኣብ ጎኑ መን ኣሎ እንድሕር ኢልካ እስራኤል ኣላ እስራኤል ድማ ነቲ ኣሜሪካ ሙሉእ ብምሉእ ነቲ ኢማራት ትገብሮ ዘላ ይድግፍዎ ኣሎ ክንብል ኣይንኽእል ኢና እምቢ ንኸይብሉ ግን ሎቢ ኣለዎም ናይ እስራኤል ሎቢ ናቶምን ናይ እስራኤልን ክልቲኦም እምቢ ከይትብል ኣሜሪካ ኢዳ ንከይትእቱ ተኣለዩ ካብዚ ዘብሎም ሓይሊ ኣሎ ነቲ ፖለቲካ ድማ ብከምዚ ኢኻ ትቋፅሮ ኣብ ሱዳን ዘጋጥም ዘሎ ኣሜሪካ ትረብሓላ እንድሕር ኢሎም ኤቪደንስ የለን ኣሜሪካ እንታይ ትረብሓላ ኮርፖሬሽንስ ናይ ኣሜሪካ ረብሐሎም ኖ የለን ዝኾነ ኤቪደንስ የለን ኢማራት እዩ ዝረብሕ ዘሎ ምናልባት ፅልዋ ድማ እስራኤል ክረብሕ ይኽእል እዩ ስለዚ ኣሜሪካ ግን ስለምንታይ ወላ ሓንቲ ክትብል ዘይትኽእል ምክንያቱ ልክዕ ከምቲ ናይ እስራኤል ሎቢ ናይ እስራኤል ተምሮ ናይ ኢማራት ክልቲኡ ነቶም ፖለቲከኛታት ኣብዚ ጉዳይ እዚ ኢዶም ንኸይቱ ብዝተፈላለየ መንገዲ እናፀቐጠ ኣብቲ ዓበ ኣጀንዳ ኣብ ናይ ፕሬዚደንት ደረጃ ኣብቲ ናይ ስቴት ዲፓርትመንት ደረጃ በፂሑ ዓበይቲ ስጉምታት ንኸይወስድ ዕንቅፋትን መኻልፍ እናፈጠርካ ክኽየድ ፀንሐ እዩ ዝስገር ዘሎ እቲ ስቃይ ናይቲ ህዝቢ ግን እናዓበየ ስለ ዝኸይድ ዘሎ ኣሜሪካ ድማ እቲ ናታ ረፒቴሽን እቲ ክብሪ ናታ ዲፕሎማስያዊ ጭዋዳ ናታ ብከምዚ መንገዲ እንድሕር ከይዳ ኣብ ዓለም ዘለዋ ተቐባልነት መመሊሱ ናብ ጎደለ ስለዝኸይድ ተሰማዕነት ናታ ክወድቕ ስለዝኽእል ንዑ ክዕቅብዎ ስለዝደልዩ እንተወሓደ ገለ ቁሩብ ሽግር ፈታሕቲና ዝብል ስእሊ ክሸጡ ስለዝደልዩ እዚ ጉዳይ እዚ ሕጂ ኣብ ዶናልድ ትራምፕ በፂሑ ኣሎ ኣብ መንጎ ዘን ሃገራት ዓረብ ዘሎ ግን ካብ ግዜ ናብ ግዜ እናገደደ ዝኸይድ ዘሎ እዩ እስራኤል ድማ ኣብ መንጎተን ዓረብ ዘሎ በኣሲ ኩሉ ግዜ መክሰብ እያ ረብሓ ናታ ንሱ እዩ ንሓንቲ ኣንፃር ተሓቲ ረብሓ ናይ ሓደ ኣንፃር እቲ ሓደ ኩላቶም እዞም ዓረብ ሓያል ዝኾነ ዝምድና እንድሕር ገይሮም እኮ እስራኤል ከቢድ ብድሆ ከጋጥማ ናይ ህላዊ ሕቶ እውን ከጋጥማ ይኽእል እዩ ስለዚ ሓደ ካብቲ ረቂቕ ስትራቴጂ ናይ እስራኤል ነዞም ዓረብ ኣብ ሓድሕዶም ምትእምማን ከም ዘይብሎም ምግባር እዩ እዚ ከዓ ኣሜሪካ ስለ ዘላ ምስ ኣሜሪካ ድማ ዝዓበየ ዝምድና ንሕና ኣለና ብምባል ንኣሜሪካ ተጠቂምካ እተን ሃገራት ዓረብ ድማ ምስ ኣሜሪካ ጥራይ ዝምድና ይሕሸና ስለ ዝብላ ናብ ኣሜሪካ መንቀረበት ነቲ ዝምድናታት እስራኤል ብድሕሪ መጋረጃ ትዝውሮ እሞ ሞር ናብ ኣሜሪካ ክቐርብ ዝኽእል እስራኤል ክትፈትዎ ክትክእል ኣለዋ ንእስራኤል ተፀሊኣትካ ድማ ምስ ኣሜሪካ ዝምድና ክህልወካ የብሉን በቲ ናይ ኣሜሪካ ፀገማት ድማ ኩሉ ግዜ ውሽጣዊ ኩነታትካ ኩሉ ግዜ ሓደጋ ይጋጥሞ ካብዚ ከዓ እቶም ነገስታት ናይ ዓረብ ብፍላይ ናይዚ ጋልፍ ስቴትስ ኣመና ፍርሂ ዘለዎ ምክንያቱ ኣብቲ ሃገሮም ዘሎ ህዝቢ ብዙሕ ነገራት በቲ ንሶም ዝኸድዎ ሕጉስ ማለት ኣይኮኑን ስለዚ እቲ ህዝቢ ከይለዓል ኣመና ፍርሂ ስለ ዘለዎም ኩሉ ግዜ ኣሜሪካ ሙሉእ ብሙሉእ ደገፍ ክትቦም ቻይና ደገፍ ክትቦም ራሽያ ደገፍ ክትቦም ይደልዮም ስልጣኖም ንክቕፅል ሙሉእ ደገፍ ክህልዎም ይደልዮም በዓልና ክንቋፀሮ ንኽእል ኢና ነዚ ውሽጣዊ ኩነታትና ዝብል እምነት ዳርጋ ኣብ ኩሎም ኣይረአን እዩ And I think that's sort of unsurprising that there's been an advocacy movement in the United States and even from within the United States government, people here who've been watching and paying attention to Sudan have understood that this is as bad as it has ever been in the country. And again, this is a country that has experienced multiple genocides in its history, but we have never seen a scale or scope of conflict in the country like we are seeing today. So there has clearly been a role for the United States, a country to no real success. And so, if you're an American politician, you might look at Sudan and say, is it really worth the investment of diplomatic capital? Clearly, it took someone like, I think, investment type of scenario.
እንታይ ዝበሃል ዘሎ ጉዳይ ናይ ሱዳን ንዓመታት ዝቐፀለ ስቃይ ናይ ህዝቢ ከም ዝኾነ ዝንገር ዘሎ ስለዚ ካብቲ ሃገር ተመዛቢሉ ዘሎ ኩሉ ነገር እንተሪኻ ኣዝዩ ብዙሕ ሰብ ተመዛቢሉ ኣሎ ብዙሕ ሰብ ድማ ፋሒሉ ኣሎ ወላ ኣብቲ ሪፖርት ትሪእዎ ኣለኹም ናይ በዓል ሲኤንኤን ገለ ሱዳናውያን ናብ ኤርትራ ሃዲሞም ከም ዘለዉ ዝንገር ግን እቲ ቁፅሪ ኣይንገርን እዩ ወይ እውን ኣይትጥቀስን እያ ኤርትራ ኩሉ ኤርትራ ትገብሮ ኣስተዋፅኦ ኢግኖር ክትገብሮ ኣለካ እዚ ድማ እቲ ስታብሊሽመንት ዝበሃል እቲ ሚዲያ ስታብሊሽመንት ወይ ከዓ ሜይንስትሪም ኤኒቲንግ ብዛዕባ ኤርትራ ክብሉ ይደልዩን እዮም ኩሉ እቲ ሪፖርት ትብሎ ኣለኹም ናብ ሰንትራል ሪፐብሊክ ኣፍሪካ ከይዱሎ ናብ ቻድ ከይዱሎ ናብ ሊብያ ተኸይዱሎ ናብ ግብፂ ተኸይዱሎ ናብ ኢትዮጵያ ናብ ኡጋንዳ ናብ ሳውት ሱዳን ናብ ኩሎም ይብሉ ናይ ብምሉእ እቲ ዞባ ማለት እዩ ኣብ ውሽጢ ናብ ኤርትራ ግን ዝኾነ ነገር የለን ወላ እውን ኣብቲ ፖለቲካዊ ዳይናሚክስ ኤርትራ ወላ ሓንቲ ነገር ከም ዘይብላ እንተለዋ ድማ ሕማቕ ነገር ጥራይ ከም ዝኾነ ብሓፈሻ እንታይ እዮም ዝብሉ ዘለዉ ኩነታት ናይ ሱዳን ንነዊሕ እዋን ሕማቕ ዝነበረ እዩ attention ናይ ዓለም ድማ ክረክብ ኣይከልኒ ነይሩ ምክንያቱ ስለ ዘይደለ ዝነበረ ሕጂ እቲ ዶናልድ ትራምፕ ሒዝዎ ዘሎ ምናልባት ኮንዶ ኾነ እቲ ስቃይ ናይቲ ህዝቢ ኣቓልቦ ረኺቡ እቲ ፖለቲካ ድማ ገለ ነገር ክገብር ክእል እቲ ገለ ነገር ግን ክግበር ከይኽእል ድዩ ዝብል ዘረባ ድማ ኣሎ ድሌት ኣሎ ድዩ ተበግሶ ኣሎ ድዩ ዶናልድ ትራምፕ እንታይ ፍሉይነት ስለ ዘለዎ ኣብዚ እዋን እዚ ትፅቢት ክግበረሉ ዝኽእል War, the 12-day Iran-Israel war, the Egypt-Ethiopia tensions, the DR Congo-Rwanda conflict, the Thailand-Cambodia border spat, and the Serbia-Kosovo conflict. እዚኦም ኩሎም ኣቢ ዶናልድ ትራምፕ ኣነ ፈቲሐ እዮም ዝብል እዩ ስለዚ ነዞም ኩሎም ፈቲሑ እንድሕር ኮይኑ ብሕጂ ኸ ነዚ ኩነታት ዝክፈትሖ ይኽእል ዶ ምክንያቱ ዶናልድ ትራምፕ ብርግፅ ኖቤል ፕራይስ የድልዮ ኣሎ ኖቤል ፕራይስ ክወስድ ኮይኑ ድማ እዛ ጉዳይ ከተድልዮ እያ It's a noble pursuit, literally. Not so much for peace, but for the Nobel Peace Prize, which he did not get this year. Either way, if he can reduce tensions, maybe the world should indulge him once in a while. But why are we talking about this tonight? Because Trump has set his eyes on a new conflict, the Sudan. It's a war that the world has largely forgotten, a war that has killed tens of thousands of people, displaced millions, and become one of the world's worst humanitarian crises. Donald Trump wants to end it now. Do you know why? Because Saudi Arabia requested him to. Listen to this. And I'll tell you, His Majesty would like me to do something very powerful having to do with Sudan. It was not on my charts to be involved in that. I thought it was just something that was crazy and out of control. But I just see how important that is to you and to a lot of your friends in the room. Sudan, and we're going to start working in Sudan. ስለዚ እንታይ እዩ እቲ ናይ ዶናልድ ትራምፕ ኢዱ ምእታው ብብዙሕ መንገዲ ዝረአ ዘሎ ንሰላም ምምፃእ ጥራይ ዘይኮነሲ ንሱ ነዛ ጉዳይ እዚኣ I'm pretty sure ገለ ካብቲ MBS ዝበሎ ነገር እንተሎ ኖቤል ፕራይስ ሪል ኖቤል ፕራይስ ክትወስድ ተደሊኻ ናይ ብሓቂ እታ ኖቤል ፕራይስ ትደልያ እንተለኻ እዛ ጉዳይ እዚኣ ፍትሓያ ኢልዎ ኣሎ ዶናልድ ትራምፕ is very self-centered ናቱ ረብሓ ዘገድሶ እዩ የስ ፅቡቅ ነገር ክገብር ዘለኹም ገለ መለ ግን ንዕዑ እንታይ ረብሓ ኣለዎ ብቁጠባ ድዩ ብፖለቲካ ድዩ ብዝኾነ መንገዲ ብኸመይ ከተርብሖ ትኽእል ድማ what's there for me ዝብል ሰብ እዩ እዚኣ ዝገብራ ዘለኹ ንዓይ ብኸመይ ተርብሓኒ ምክንያቱ ቢዝነስማን ሙሉእ ህይወቱ ናይ ሪል ስቴት ናይ ቢዝነስን ሰብ እዩ ስለዚ ኣብ መወዳእታ ኢንተረስት ናቱ ዘገድሶ እዩ ንኣሜሪካ እንታይ ረብሓ ኣለዋ ንፖለቲካ ናተይ እንታይ ረብሓ ኣለዎ ንቢዝነስ ናተይ እንታይ ረብሓ ኣለዎ ወይ እውን ኣብዚ ናይ ኖቤል ፕራይስ ናይ ሰላም ሌጋሲ ናተይ ከንታይ ተራ ኣለዎ ዝብል እዩ እዚኣ ነገር እዚኣ ድማ እዚኣ ናይ ሱዳን the number 1 ኣብቲ ናይ ኖቤል ፕራይስ ብዘይከኣል ዓለም ቅድሚት ከተምፅኦ ትኽእል ምዃና ነጊሮም ኣለዉ ትኻሊ ኩሉ ፈቲሕየ ዝብል ዘሎ ከምዘይፈትሖ ፈልጥ እዮም ለሰይ ናይ ቃዛ በሎ ናይ ቃዛ ፈቲሕዎ ክበሃል ኣይክእልኒ ስለምንታይ ንህዝቢ ቃዛ ወላ ሓንቲ ለውጢ ይገበረ ንእስራኤል ድሌታ ገይሩ ይሕራይሉ ዘሎ ስለዚ ወላ እውን እቲ ሽልማን ተሃብዎ ጀንዊን ልሰብ ዝቕበለ ኣይኮነ ፍትሓዊ ከምዘይኮነ እቲ ዝተገበረ ኩሉ ኣብቲ ናይ እስራኤል ክንምንታይ ኣበርክቶ ገይሩ ይፈልጡ እዮም ስለዚ ምናልባት እታ ሽልማት ክበኻኽሉ እዮም ግን people will not respect him ናይ DRC ዝበሃል ዘሎ ወላ እውን ኩሉ ሰብ ይፈልጥ እዩ ፌክ ከም ዝኾነ ኣብኡ ዳርጋ ማኒፑሌሽን ንቻይና ውፅኢኻ ገለ መልታት ዝግበር ዝነበረ እዩ ሪሊ ነዚ ሲትዌሽን ናይ ሱዳን ታክል ገይሩ ገጢሙ ዓለም ሙሉእ ድማ ገለ ነገር ንክገብር ዝፅበየ ዘሎ ራሽያ ትፅበየላ ቻይና ትፅበየላ ኣትሊስት ትደልያ سعودية تدليا قطر يدلي جبس يدلي أوروبا بملو يدلي دروس أعطي قبله نزاع قد دايزي أنت فتحك نوبل برايس كتوس تخلي تبهي لكم زلوا تجمع يخا سلزي كابت كله هندو زلوا كنا تاترينا نزيانا جرزياك فتح عند حرقيلو أن نسوي personally ربح كله يغل لأنه كل دما نعنا نزوبانا نزب السودان دما لأنه كله مخلون عبيا سواس أو كله يغل دونالد ترامب دما سلوان لويو مغنياتو ولا كم صحة حيلتات إيدهم يتمتلو كلاتهم دما نأمريكا فيت تشالنج قبروها زغول حيلتات يكون إمارات ونتقوني يفري
ንእስራኤል ገይሩ ሓሸውየ ክገብር ክፈጥር ኣብዚ ብዙሕ ግዜ ከም ዝብልዎ ስዑድ ዓረብ ከስለምታያ ኣብዚ ጉዳይ እዚ ኢዳ ትእቱ ዘላ እንታይ እዩ ናይ ስዑድ ዓረብ ኢንተረስት ኸን ኢማራት ንምግጣም ጥራይ ድዩ የስ ከምኡ ክትብል ትኽእል ኢኻ ግን ዝያዳ ንስዑድ ዓረብ ብቐጥታ ዝትንክፋ ነገር እዩ ንስዑድ ዓረብ ጥራይካ ኣይኮነን ቀይሕ ባሕሪ ስለ ዘሎ ኣብቲ ቦታ ናይ የመን ምውዳቕ ዝፈጥሮ ዘሎ ኣብ ንግዲ ጥራይ ዘይኮነ ናይ ሱዳን ኮላፕስ ኣብ ቀይሕ ባሕሪ ክፈጥሮ ዝኽእል ናይ ሴኪሪቲ ጋፕ ምስቲ ኩሉ ዝተፈላለየ ዕጡቓት ጉጅለ ዘለው እንኳላይ ንኣሜሪካ ስጋት ዘሎ ንቻይና ስጋት ኣሎ ንራሽያ ስጋት ኣሎ ኤቭሪባዲ ብቀይሕ ባሕሪ ዝነግድ ነዚ ጉዳይ እዚ ብቐሊሉ ክሪኦ ይደልን እዩ ምክንያቱ ውፅኢት ናቱ ኣብ የመን ዘጋጠመ ኩነታት ርዮም ስለ ዘለው ስለዚ እዚ ጉዳይ እዚ ንክፍታሕ ዝደልዩ ሓይልታት ኣዝዮም ብዙሓት እዮም ስለዚ ዶናልድ ትራምፕ ድማ ኣብዚኣ ጉዳይ እዚኣ ኣትዩ ክገብር ከሎ ስዑድያ ድማ ነዚ ኩነታት እዚ ናይቲ ውሽጣዊ ፀገማት ናይቲ ግብረ ሽበራ ናይቲ ፀጥታ ናይቲ ቁጠባት ትደልዮ ደላ ብኩሉ ድፊት ኣለዎ ናብዚ ክትከይድ ዝበሃል ዘሎ ኤርትራ ድማ ኣብዚ ኩሉ ዝካየድ ዘሎ ረብሓ እውን ኣለዎ ምክንያቱ ከም ንሪኦ ዘለና ጎረቤት ብመሬት ብባሕሪ እቲ ንሱዳን ዝርብሽ ዘሎ ሓይሊ ተመሳሳሊ ዕላማ ኣለዎ ብኢትዮጵያ ክመፀና ይኽእል ኣብዚ እውን ናይ ኢትዮጵያውያን ዝብልዎ ዘሎ ብዛዕባ ንስማ በቅርቡ ሐምዶክ ወዳጅ ነበር ለአንድ ዓመት ያህል ቢያንስ የህዳሴው ግድብ ጉዳይ ሲነሳ ነው ቅራኔ የገባ ነው እንጂ እዚህ መጥተው አንድነት ፓርክን ምናምን ሲመርቁ በጣም ጥሩ ንግግር ሲያደርጉ የነበሩ ናቸው። ከወታደሩ ፉክክር ሲመጣባቸው የቁንጅና ውድድር መጣ። ቢዩቲ ኮንቴስት የሚሉት ማን ነው የሱዳንን ጥቅም አሳልፎ የሚሰጥ ምናምን የሚል ሲመጣ ነው ወደዛ የተገለበጡትና ከሲቪል አስተዳደሩ ጋር ጥሩ ግንኙነት ያለን ወደፊትም የኢትዮጵያ መንግስት እንደዛ ቢሆን ነው ደስታዬ። ግን ብዙም ዘመን ካልተሳሳትኩ 40 ምናምን ዓመት የሚሆን ዓመት ወታደር ነው የመራው። በአሁኑ ባለው አሰላለፍ አብይ ጠቅላይ ሚኒስትር አብይ የሚባሉት ከሐሚቲ ጋር እንደተሰለፉ ወይም የኢትዮጵያ መንግስትን ብለው ከሐሚቲ ጋር ከቡርሃን ጋር ቅራኔ እንዳላቸው ቡርሃን በተቃራኒው የቡርሃንና የቡርሃን ጀነራሎች በተቃራኒው ከኢሳያስ ጋር ከግብጽ ጋር ሞሮርለስ ቀጥታም ባይሆን ከም ንብሎ ዘለና እንታይ እዮም ዝብሉ ዘለው እዚ ኩነታት እዚ ንኢትዮጵያ ከቢድ ነገር ክኸውን ከም ዝኽእል እዮም ዝነግሩ ዘሎ ምክንያቱ ኢትዮጵያ ምስ ጌጋ ሰብ ኣላይ ጌራ ከም ዘላ ስለዚ ናይ ዶናልድ ትራምፕ ምእታው ኣብዚ ጉዳይ እዚ ንሱዳን ንኸድሕን ድሕር ተበጊሱ እንታይ ክገብር ከም ዝኽእልን ብስዑድያ ተደሪኹ ወይ ብልመና ናይ ስዑድያ ብዲፕሎማስያዊ ጭዋዳ ናይ ስዑድያ ኣብቲ ኩነታት ተኣትዩ ናይ ግብፂ ዲፕሎማስያዊ ጭዋዳ ንኢትዮጵያ በይና ከም ዘትረፋ ምክንያቱ ዶናልድ ትራምፕ በቲ ግብፂ ዝገብርዎ ዘሎ ኣብ ጎኒ ግብፂ ኮይኑ ኤሮፓ ሕብረት እውን ኣብ ጎኒ ግብፂ ኮይኑ ንኢትዮጵያ ዘይምችእ ኣቃውማ ወይ ካብ መርገፂ ሒዙ ከም ዘሎ ርዮም ኣለዉ ሕጂ ድማ ኣብ ጉዳይ ናይ ሱዳን ክመፅእ ከሎ ናይ ስዑድ ዓረብ ነታ ንዑም ትትግፍ ዘላ ኢማራት ኣልዩ ዶናልድ ትራምፕ ብናይ ስዑድ ዓረብ ዲፕሎማስያዊ ስራሕ ኣብ ጉዳይ ናይ ሱዳን ኢደይ ክእትየ ክብል ከሎ እቶም ነቲ ኩነታት ድማ ነቲ ኩናት ዘጓሃሩ ዘሎ ኢማራት ኮይኑ ኢማራት ጥራይ ኣይኮነን ምክንያቱ ናይ ኣሜሪካ ስቴት ሰክረታሪ ዘሎ ማርኮ ሩቢዮ ክዛረብ ከሎ ዋላ እውን ኢማራት ተኾነ ኣብቲ ከባቢ ዘሎ ሃገራት ግን ዓብይ ኣስተዋፅኦ ይገብሩ ኣለዉ ኣብዚ ሕማቕ ብምባል ተዛሪቡ ነይሩ ስለዚ ኢትዮጵያ ኢንዳይሬክት ኣብቲ ጉዳይ እቲ ትሳተፍ ዘላ ምዃናን ጀዋር እውን ኣብ ሌይተስት ኢንተርቪው ናቱ ተሳትፎ ናይ ኢትዮጵያ ሰፊሕ ምዃኑ ዝነግር ዘሎ ስለዚ ንኩሉ እቲ ኩነታት ዶናልድ ትራምፕ ክገብሮ ዝኽእል ምትእትታው ንኢትዮጵያ እውን መሊሱ ፀቕጢ ክፈጥረላ ዝኽእል ወይ እውን ንኢትዮጵያ ናብ ፅቡቕ ነገር ከምፅኣ ዘይክእል ምዃኑ እዮም ዝነግሩ ዘለዉ የአልቡርሃን ጦር ሳዋ የሚሄድበት ምክንያት የለም። ሰላም ካለ እንደ አንድ ጦር ከተዋቀረ እዛው ይሰለጥናል እዛው ሱዳን ውስጥ። አሁን ካርቱም መያዙ በዛ በዳርፎር እኩል ነው የተካፈሉት። ሕጂ እንታይ እዮም ዝብሉ ዘለው እቲ ጉዳይ ናቶም ተሪኻ ኩሉ ግዜ ናብ ኤርትራ ከተፀግዖ ስለ ዘለካ እዩ ጉዳይ ናይ ሱዳን ተተፈቲሑስ ክንረቢዕ ኢና በሃልቲ እዮም ንሶም ኣብቲ ንግዲ ናይ ወርቂ ካብ ብመንገዲ ሕሜት ዝወፅእ ዘሎ ኢትዮጵያ ዓብይ ኢድ ከም ዘለዋ እዩ ዝንገር ኣፅዋራ ምስግጋር ድዩ ኢማራት ንኢትዮጵያ በብዙሕ መንገዲ ከም ጥቀመላ ዘላ ስለዚ እቲ ኩናት ምቕፃሉ ኣብ ሱዳን ዘሎ የርብሖም ከም ዘሎ ክገልፁ ኣይደሉን እዮም ወይ እውን ንዑ ሸፋፊንካ ኤርትራ ትረብሓሉ ከም ዘላ ወይ እውን ኤርትራ ያቲ ኩነታት ጠጠው እንድሕር ኢሉ ናይ ሱዳን ጉዳይ ሽግር ተተፈቲሑ ሲ ኤርትራ ክትጉዳያ ትጋሩ እውን ረብሖም ክጎድል ይገለ እዮም ዝብሉ ዘለው ፒውርሊ ፋንታዚ ማለት እዩ እቲ ሓቂ ግን ኣብይ ኣሕመድ ነቲ ኣብይ ኣሕመድ ዝሕግዝ ዘሎ ሓይሊ ኣብቲ ሱዳን ዝገብሮ ዘሎ ድማ ንሱ እዩ ኣብይ ኣሕመድ ሓደ ካብቲ ዝሕገዘሉ ዘሎ ወይ እውን ባጀት ዝወሃቦ ዘሎ ድማ ነቲ ኣብ ሱዳን ዘሎ ስለ ዝሕግዝ ዘሎ ከምኡ ድማ ተመሳሳሊ ተልእኾ ኣብ ኤርትራ ክፍፅም ስለ ዘሊ ዘሎ እዩ እንድሕሪ ኣሜሪካ ሓያል መርገፂ ወሲዳ ካብዚ ጉዳይ እዚ ኢትካ ኣውፅእ እዚ ጉዳይ እዚ ዝተወደአ ጉዳይ እዩ ዝብል መርገፂ እንድሕር መፅኡ
ኢማራት ውን ናብ ኢትዮጵያ ክንዱ ዝኣክል ኢንቨስትመንት ክትገብር ኣይትኽእልና ወይ ውን ናይ ኢማራት ኣቓልቦ ወይ ውን ኣበርክቶ ኣብቲ ናይ ጉዳይ ናይ ኢትዮጵያ ክቕየር ይኽእል ኸውን እዩ ኢማራት ድማ ቀልጢፉ ክቀያየር ዝኽእል መርሕነት ዘለዋ ታክቲካዊ እምበር ስትራቴጂካዊ ዕላማ ዘይብላ ሃገር ምዃና ዝነገር እዩ ስለዚ things are going to really ንዓታቶም ካብ ትፅቢቶም ወፃኢ ክኸይድ ከም ዝኽእል ገምጋም ኣሎ ንቐፅል ሕጂ እቶም ዝብልዎ ዘሎ ንስማዕ established that have actually already established bases, naval bases, to protect their so-called interest along the Red Sea, Gulf of Aden, and Arabian Sea. We can take Camp Lemonia of the United States, also Japan and China. Even Chinese presence is actually the first overseas presence in the whole of Africa. So Djibouti, sure, yeah. So we are 60 kilometers away from the Red Sea, and historically, and we also claim legally and economically, we have got interest on the Red Sea. Some see Ethiopia's attempt, Ethiopia's quest to regain Red Sea access as a threat. ትሪዎም ኣለኹም ኣብዚ እቶም ኤክስፐርትስ ገለ እናተባህሉ ነዚ ጉዳይ ናይ ቅዒ ባሕሪ ዳርጋ መውዓልን ማሕደርን እዮም ገይሮሞ ዘለዉ እቲ ከም ጭብጢ ዝጥቀምሉ ዘለዉ ድማ ዱፕሊሲቲ ተገራጫዊ ዓይነት ፖለቲካ ምጥቃም ስምዑ ብዚ ስመላለስ አስመራን ካየሁ በኋላ ከክቡር ፕሬዝዳንቱ ጋር አሰብ መሄድ ፈልጋለሁ ብዬ አሰብ ሄጄ ነበረ። አሰብ ባህሩ ጋር ቆመን ያወራነው ምንድን ነው? ስለ ፖርት ነው። ተመልሳችሁ ማየት ትችላላችሁ። የት? ኤርትራ ምድር ውስጥ። ሶስተኛ የመደመር ትውልድ መጽሐፍ ላይ በግልጽ ጂኦፖለቲክስን አስፍሬ የአሰብ ጉዳይ አስቀምጬ ለኤርትራ ባለስልጣናት በስጦታ ልኬላቸዋለሁ። ሚስጥር እኮ አይደለም፣ ያውቁታል። ለሁሉም ልኬላቸዋለሁ። አራተኛ እናንተ የምታውቁት የዛሬ 6 ዓመት 5 ዓመት ባህር ኃይል አቋቁመናል እኮ እና ምን እዚህ ውስጥ ነው ባህር አቋቁመ ነው እዚ ሰብ እዛ ዘረባ እዚኣ መን የውፅኣለት ፎሬን ሚኒስትር ናቶም ክሳዕ ክንደይ ክልተ ዓይነት መንገዲ ይኽተሉ ከም ዘለው እንታይ እዮም ዝብሉ ዘለው አብይ አሕመድ ኣፍ ደገ ባሕሪ ንንግዲ ከም ዘይጥቀም እንታይ ዳ ብቃሉ ሓይሊ ባሕሪ እኮ ንመላገፂ ወይ እውን ንፀወታዊ ገለልና ይኮናን ጌርና ሓይሊ ባሕሪ ኣፍ ደገ ባሕሪ ወኒና ናትና ወታደራዊ ዓቕሚ ክንሃንፅ ስለ እንደሊ ዘለና እዩ እዚ ማለት ድማ ንሰላማዊ ጥቕሚ ከም ዘይኮነ ርዱ እዩ ስለዚ ኣብ ናይ ካልእ ሃገር ሓይሊ ባሕሪ ንክትገብር ወታደራዊ ቅልፅምካ ንክትግትር ድማ እንታይ ዓይነት ሓይሊ ክትከውን ኣለካ ንፁር ዝኾነ ሕጊ ናይ ዓለም እተኽብር ልኡላውነትን ግዛእታዊ ሓድነትን ናይ ሃገራት ምስ እተኽብር ምናልባት ድሕሪኡ ዘተኣማምን ኩነታት እንተለካ ዘተኣማምን ዋጋ ክትኸፍል ትኽእል እንድሕር ኮይንካ ሓደ ሃገር ንካልእ ሃገር እሞ ከዓ ሕማቕ ታሪክ ንዘለዎ ሃገር ኣብ ውሽጢ ዓድኻ ወታደራዊ ቤዝ ክበካ እንድሕር ኮይኑ ሓደ ክትከፍሎ ክትክእል ኣለካ ካልኣይ ድማ ዘተኣማምን ጋራንቲ ክህልወካ ኣለዎ ፎር ኤግዛምፕል እንታይ እዮም ዝብሉ ዘለዉ ኣብ ጅቡቲ ስለምንታይ ብዙሓት ቤዝስ ኣለዉ ኣስኪ ጅቡቲ ኤርትራ ስለዘይትተኣማመን ንዝኾነ ይኹን ኣይሃበትን ኣላ ኤን ወላ እውን ክትብ እንድሕር ኮይና ከም ገለ ኮይኑ ንኢትዮጵያ ክትብ ብፍፁም ኣይትኽእል ናይ ኤርትራ ሓደጋ እንተዘይደልያ መርሕነት ናይ ኤርትራ ንኢትዮጵያ ወታደራዊ ቅልፅም ናቱ ኣብ ኣፍ ደገ ባሕርና ንክእቱ እንድሕር ኣፍቂዱ ኣብ መፃኢ እየ ዝብለኩም ደን ኤርትራ ከም ብሓድሽ ንክትግበጥ ባዕሉ ኣፍ ደገ ከፊቱ እቱ ከም ዘሎ እዩ ምክንያቱ ገና ደምና ታሪክና ቁስልና ከይሓወየ ናይ ዝሓለፈ ክሳራታት ካሕሳ ከይወሰድና ናይ ዝሓለፈ ቃንዛ ደበስ ከይረኸብና ብክንደይ መስዋዕትን መስገደልን ዘውፃእናዮ በዓልካ ጎቲትካ እንድሕር ኢትኻዮ ኣብ ኤርትራ እንታይ ዓይነት ርዲት ከም ዘለካ ነቲ መርሕነት ከምኡ እዩ ናይ ንግዲ ሽርክነት ቁጠባ ንክትጥቀም ኣፍ ደገ ባሕሪ ንንግዲ ክትጥቀም ቅቡል ክኸውን ይኽእል እዩ ወታደራዊ ቅልፅምናትካ ኣብ ኤርትራ ንክትእቱ ውሳነ ናይ ኮሚሽን ዶ ከይተቐበልካ ንዑ ከይተግበርካ ከለካ ንዑ ሓንጊትካ ዘለካ ኣብ ልዕሊኡ ኣፍ ደገ ባሕሪ ንሉላውነት ናይ ኤርትራ ዝደፍር እሞ ከዓ ሕሉፍ ሓሊፍካ ንናፅነት ኤርትራ ይቀበልን እያ ናበልካ ብኸመይ መንገዲ ክኸውን ዝኽእል ነዚ ብኩሉ መንገዲ ክንርዮ ስለ ዘለኹ እየ ደምፅኦ ዘለኹ ምክንያቱ ኤርትራ ብርትዕ ዝበለ መልሲ ሂባቶም ኣላ ውፅኢት ናይቲ ዝኽየት ዘሎ ድማ ብኩሉ መንገዲ ክንፍትሾ ኢና ንሳቶም እጂ ንጅቡቲ እዮም ዝብሉ ዘለዉ መጀመርያ እቲ ዝበሃል ዘሎ ዜና መንስማዕ ክንሕውሶ ስለ ዝኾና ብኩሉ መንገዲ ዋላት ሚድያ ናቶም እዩ ንዑ ዝዛረብ ዘሎ መንግስቲ ኤርትራ ብወገን መንግስቲ ኢትዮጵያ ዝቀረበ ሕቶ ልዝብ ምቕባሉ ዘመልከት ብመንገዲ ሚኒስትሪ ዜና ኣገደስቲ ነጥብታት ዘርጊሖሎም ኣስመራ ንሕቶ ልዝብ ኣዲስ ኣበባ ቅድሚ ኩነት ቅድሚ ነዚያ ምርኣይና እዚ ብተደጋጋሚ ክንሪዮ ፀናሕና ካብ እሙናት ምንጭታት ዝወፁ ዘሎ ኣብይ ኣሕመድ ምስ ኤርትራ ዕረቑን ይብል ከም ዘሎ እዚ ከዓ
ዳርጋ ብብዙሕ መንገዲ ይወፁ ዘሎ እዚ መንገዲ እዚ ሓደ ካብቲ ዕረቕ እውን ዘብሎ ዘሎ ምክንያት ኣብዚ ሕጂ ዶክተር መሐመድ ኺር ዑመር ዝበሃል ከም ዝገበሎ reliable sources indicate that Prime Minister Abiy Ahmed, Ethiopia's Prime Minister, has asked Kenya to mediate between him and Eritrea's president to avoid war. ስለዚ ብመንገዲ ኬንያ ገይሩ ሽምግልና ክግበረሉ ይሓትት ከም ዘሎን እቲ ዝሕተት ዘሎ ድማ ኬንያ ተቐቢላ ኣገዳሲ ሰብ ዝበለቶ ናይ ሃገራዊ ድሕነት ሓላፊ ናይቲ ሃገር ንዕኡ ተልእኾ ሂባ ነምሲ ኤርትራ ዝርርብ ንክግበር ይሕተት ከም ዘሎ እዩ ዝንገር ዘሎ እዚ ድማ ብዙሕ ዓይነት ነውፅኢ ዝገብር ዘሎ ሓደ ካብቲ ኣብ ኢሊት ናይ ትግራይ ወይ እውን ብትግራይ እውን ስግኣት ከም ዘሎ ዘረባታት ዝስማዕ ካብዚ እዩ ምክንያቱ ኤርትራ ፅምዶ ምሳና እናበለት ሃንደበት ምስ ኣቢ ድሕሪ ዕርቂ ተገይሩ እንታይ ክንከውን ኢና ዝብል ዓብ ፍርህ ክህልዎም ከም ዝኽእል ክርድኦም ዝኽእል ግን ኤርትራ ዳምፕ ክትገብሮም ወይ ኤርትራ መንግስቲ ኤርትራ ሓደጋ ውዲቑ ንሓደ ምስ ዝሰርሕ ዝነበረ ኣብ ሓደጋ ዝድርብክ ከም ዘይኮነ ክተኣመኑ ክኽእሉ ኣሎ ምክንያቱ አብይ አሕመድ ገይናቱ እንታይ ምዃኑ ኤርትራ ጠፊዋ የለን ስለዚ እቲ ኩነታት ርዱእ ስለ ዝኾነ ንተጋሩ ዝሓሲ ሰላማዊ ርክብ ምስ ኣቢ ክትገብር ኤርትራ መርሕነት ኤርትራ ከም ዓይነት መዋጥር ክኣቱ ዝኽእል ኣይመስለኒ ሓደ አብይ አሕመድ ኣብ ከመይ ኩነታት ከም ዘሎ ይርእይዎ ኣሎ ካብ መዓልትና መዓልቲ ሃገር ኣብ ኢዱ ተሓውየ ዘላ እያ ካልኣይ ድማ ኤርትራ ውግእ ይደልዩ ኣለዉ ሰላም ይደልዩ ኣለዉ ስለ ሰላም ክዘራረቡ ክእሉ እዮም ክዘራረቡ ከለዉ ግን ከምቲ ንሱ ሸፈጥ ንክገብር ኢሉ ውዕል ፕሪቶሪያ ንኤርትራ ንምውራር ምስ ሕወሓት ተረዳድዩ ንኤርትራ ንክወርር ዝገበሮ ሸፈጥ ዘይኮነ ኤርትራ ምስ ኢትዮጵያ ክትዘራረቡ እንተኮይና ንህወሓት ሓደጋ ብዝገብር መንገዲ ክትገብሮ ከም ዘይትኽእል ክንግምገም ንኽእል ኢና ምክንያቱ ኤርትራ ኣብዚ እዋን ዝበፂሓቶ ዘላ ንትግራይ ክሃርም ዝደሊ ዓቢ ኣብዚ እዋን እዚ ማለት እዩ ንኤርትራ ንክሃርም መዳለዉ ከም ዝኾነ ተረዲእና ኣሎ ስለዚ ኣብ ልዕሊ ትግራይ ክግበር ዝኽእል ዝኾነ ይኹን ስጉምቲ ብዙሓት ምንጭታት እውን ከም ዝሕብርዎ ዘለዉ ኤርትራ ከም ቀዳማይ ስቴፕ ንኤርትራ ንምውራር ዝግበር ጌራ ወሲዳቶ ዘላ ዝኾነ ይኹን ኣብ ብልፅግና ናብ ትግራይ ክገብሮ ዝኽእል ንኤርትራ ንምህራም ቀዳማይቲ ስቴፕ ናቱ ምዃኑ ፕሪፓሬሽን ናቱ ክኸውን ከም ዝኽእል ስለ ዝወስድዎ ኤርትራ ስቕ ኢላ ክትሪኦ ከም ዘይትኽእል እዚ ድማ ዳርጋ ዝሓለፈ 2-3 ዓመት ኤርትራ ብቐጥታ እንተዘይተዛረበቶ ኢምፕላይ ክትገብሮ ፀንሐት እያ ኣወል እውን ኣብ ዝተፈላለየ ናይ ፅምዶ ፕሮስ ናቶ ብዝተፈላለየ መንገዲ ዝገለፆ እዩ ስለዚ እዚ ኩነታት እዚ ኤርትራ ሕጂ እውን ምስ ኣቢ ክትዘራረብ እንድሕር ኮይና እውን ንትግራይ ደርቢኻ ወይ ንትግራይ ኣብ ሓደጋ ውዲቕካ ክኸውን ከም ዘይክእል ምክንያቱ ትግራይ ንኣቢ ሓንቲ ስትራቴጂካዊት ቦታ እያ ናብ ኤርትራ ክፍፅመሉ ዝደሊ ዕንደራ መበገሲ ስለ ዝኾነ ንዑ ክጥቀመሉ ስለ ዝኽእል ኤርትራ ነዚ ስቕ ኢላ ክትሪኦ ኣይትኽእልን እያ ሕጂ ንመለስ ኣብዚ 2-3 ነገር ኣቢ ናብዚ ሽምግልና ዝብገስ ዘሎ ስለምንታይ እዮም ዝብሉ ዘለዉ ብክሉ መንገዲ ከርየኩም ስለ ዝደልየ ብፍላይ እቲ ሚድያ ናቶም ዝብሎ ዘሎ ሓንቲ ካብተን ሪዝነብል ወይ ከዓ ኣገዳሲት ክትከውን ትኽእል እያ ኣቢ ናብዚ ክመፅእ ኢለ ዝገምገምኳ ቅድሚ ሕጂ እውን ሰማዕናያ እዚያ ካሄደው ቆጠራ 40 ሚሊዮን የተተኳሽ ጥይት ጥረት ገጠመው ለውጊያ ብቁ የሆነ የሰው ኃይል ቁጥርም ከሚጠበቀው 100 ሺህ ያክል ጉድለት አሳይቷል ተብሏል። የብልጽግናው መንግስት ከተባበሩት አረብ ኤሚሬቶች የቀረበለትን የውጊያ መመሪያ ለመተግበር የማያስችሉትን ወታደራዊ ምክንያቶችን ማቅረቡም ተሰምቷል። ማንም አይነቀንቀኝም እኔን የሚያቆመኝ ምድራዊ ኃይል የለም የሚሉት የብልጽግናው መሪዎች የሀገሪቱን ብሔራዊ ጥቅምና ሉዓላዊነትን መጠበቅ የነበረበትን ሰራዊት ከህዝብና ከራስ ወገን ጋር እንዲፋለም ካደረጉት እነሆ 6 ዓመታት አልፏቸዋል። በራሳቸው ቋንቋ እንደገለጹትም ሰራዊቱ በእነርሱ አመራር ስር ሆኖም የሀገሪቱን ክብርና ጥቅም ለመከላከል አንድም ጥይት ተኩሶ አያውቅም። ይሁን እንጂ ኃይላቸው የማይደፈር የታጠቁት ሕጂ እንታይም ዝብል ዘለዉ ኣቢ ስለምንታይ ናብ ሰላም ገፁ ይመፅእ ኣሎ ንዝብል ካብዚ ዝብገሲ ዝበሃል ዘሎ ሰላም ዝደሉ ዘሎ ኣቢ ወይ እውን ዕረቁኒ ወይ እውን ሸምግሉኒ ዝብል ዘሎ ሰላም ስለ ዝናፈቐ ኩነታት ኣብ ልቡ ስለተመልሰ ይኮነ እንታይ ዳ ኩናት ንክገብር ዓቕሚ ከም ዘይብሉ ስለ ዝተረድኦ እዩ ዝኻነ ነዊሕ ኣብዚ እዋን ተዛረብና ኢና ኣቢ ሰላም ክደሊ ዝኽእል ዕረቁኒ ክብል ዝኽእል ኩናት ስለ ዝፀልእ ወይ እውን ሰላም ስለ ዝደሊ ይኮነን ዓቕሙ ስለ ዝሓፅሮ ክኸውን ዝኽእል ኢና ነርና ከም ውፅኢት ናቱ ድማ ናይ ወታደራዊ ዓቕሚ ናቱ ገምጋም ሰካየደ ሕፅረት ናይ ተተኳሲ ኣሚኒሽን ንጎም ምሸትን ብየማንን ፀጋምን ክትክስዎ ዝውዕሉ ዘለዉ ጀነራላት ናቱ እውን ከም ዝብልዎ ኣብ ዕላሙ ዘይትኩስ ኢሉ ኣብ ጎቦታት ክትኩስ ዝኽእል ወታደር እዩ ዘለና ናይ ብሓቂ ፀጋታቱን ሎጂስቲክ ናቱን ዝኾነ ምስ ረኣየ ድማ ታንክታት ገዲፉ ዝሃድም ዝብልዎ ዘሎ ፋኖ ብየማንን ፀጋምን ዝማርኮ ዘሎ ሎጂስቲክስ ናቱ ፋሕብትን ዝኣትዎ ዘሎ ክንደይ ክሳራታት እዩ ዝወጥቀ ዘሎ ስለዚ ክሳብ 40 ሚሊዮን ዝኾን ተተኳሲ ሕፅረት ኣጋጢሞ ከም ዘሎን ካብቲ ወታደራዊ ዓቕሚ ንሱ ንመጥቃዕቲ ድልውነት ክህልወኒ ዝብሎ 100,000 ዝኾን ወታደራዊ ዓቕሚ እውን ጉድለት ከም ዘጋጥሞ እዩ ዝንገር ዘሎ ከምኡ ድማ
قدمت كونات مقبار the government allegedly had plans directives to launch attacks regarding territory and Tigray. These were halted after realizing the army lacked the capacity to execute them. ስለዚህ ናብ ኤርትራ ናብ ትግራይን ክግበር ዝድለ ዝነበረ ኩናት ንዑኑ ምግባር ድልውነት ከም ዘይብሉ ፋኖ አመስኪሩሉ ኣሎ ሸነውን አመስኪሩ ኣሎ ስለዚ ወታደራዊ ብቅዓት ናቱ ሰራዊት ናቱ ከምቲ ንሱ ኣብ ፓርላማ መፅኡ ዝግዕሮ ዘይኮነ ዓቕሚ ከም ዘይብሉ ይነግሮ ስለ ዘሎ ብዓው ዝበለ ድምፂ ጀነራላቱ ይነግርዎ ኣለዉ ሞራልን ከምኡ ድማ ድልውነት ናይቲ ሰራዊት ድማ ዝገደደ ኣብ ውሽጢ ዓዲ ዝግበር ዘሎ ኩናት ኣብ መንጎም ንዘሎ ነቶም ሰራዊት ናቱ ከምኡ ድማ ፍናን ናይቲ ኣብ ኣምሓራ ዘሎ ቃልሲ ምረት ናይቲ ኩናት ነቲ ሰራዊት ሞራል ከም ዘይህልዎ ገይርዎ ኣሎ ካብ ውግእ ዘይዕረፍ ስለ ዝኾነ ድማ ሳይኮሎጂካዊ ድኽመትን ድልውነት ከም ዘይብሉ ጀዋር እውን ኣብ ዝገበረ ኢንተርቪው ብሰፊሑ ገሊፅዎ ነይሩ ስለዚ data from General Hachalu Shimales's office reportedly shows the deficit of 20 to 25 troops in every major command center. ስለዚህ ኣብ ደፍሲ ወከፍ ግንባር ሕፅረት ናይ ሰራዊት የጋጥሞ ከም ዘሎን ነዚ ከይመላእካ ድማ ዝኾነ ስጉምቲ ምግባር በዓልካ ሽግር ምፅዋዕ እዩ የተባበሩት አረብ ኤሚሬቶች በሱዳን የሄሚቲ ጦር አልፋሽርን በተቆጣጠረበት ሰሞን ብልጽግና ኤርትራና ትግራይን በመውጋት ጦርነቱን እንዲጀምር ፍላጎት አሳይታ መመሪያ ሰጥታ ነበር የሚሉት እነዚሁ ምንጮች ይሁን እንጂ ያንን ለማድረግ የሚያስችለው አቅም ባገዛዙ እጅ እንደሌለ የታወቀው ዘግይቶ ነው ይላሉ ከም ንሪኦ ዘለና እቲ ፕላን ዝነበረ ከምቲ ዝድለይ ይኸይድ ከም ዘሎን ከም ዘይነበረን ሕጂ ብታሕቲ እንተሪኢኹም እንታይ ይብላ ኣሎ ድኽመቱ ስለ ዝረኣየ ሽፍቲ ሪቶሪክ ስለዚ እቲ ኣብ ዛዕባ ኤርትራ ዝበሃል ዝነበረ ንኤርትራ ክንወርር ኣይንኽእልን ኢና ስለዚ ናብቲ ዲፕሎማቲካዊ ዝብል ቋንቋ ክምለስ ኢና ዝብል ናብ ኬንያ ዝተሰደደ ተጋጊሙ ዝበሃል ዘሎ እዩ ከምኡን ፎሬን ኤድ The administration is reportedly looking to the UAE, Mohammed bin Zayed's government, to help restock the ammunition. ስለዚ ነቲ ጎዲልዎ ዘሎ ኣፅዋር UAE ክትምላኣሉ ይሓትት ከም ዘሎ እዩ ዝንገር ዘሎ ንመለስ ኣብቲ ናይ ሰላም ሕቶ ዝበሃል ኤርትራ እንታይ ኢላቶ ነዚ ኩነታት እዚ ክንርኢ ስለ ዝኾነ አቅርብት ሙኻና ፍሪጣ ዘላም ሚኒስትር ጉዳያት ወፃኢ ኢትዮጵያ ዶክተር ጌዲዮን ጢሞቴዎስ ቅድሚ ሰሙን ብሆርን ሪቪውን ዩኒቨርሲቲ አዲስ አበባን ኣብ ዝተዳለወ ፎረም ፖሊስ ወፃኢ ኢትዮጵያ ኣብ ዘስምዖ ሰፊሕ መብርሂም ኢትዮጵያ ምስ ኤርትራ ክትላዘብ ቅርብት ሙኻናን ማሕበረሰብ ዓለም ኣብ ልዕሊ መንግስቲ ኤርትራ ፀቕጢ ክፈጥርን ፀዊዑ እዮም መንግስቲ ኢትዮጵያ ንዘተን ካልእ ኣማራፂ መፃን ቁርቢ ዝበለም ትማሊ ብመንገዲ ኤምባሲ ኢትዮጵያ ኣብ ቻይና ቤጂንግ ኣብ ማሕበራዊ ገፁ ቀንጭቡ ዘቕረቦም ናይቲ ሚኒስተር መልእኽቲ ማሕበረሰብ ዓለም ኤርትራ ኣብ ልዕሊ ኢትዮጵያ ካብ ትፍጽሞም ተሕሰታትን ትንኮያታትን ክትቁጠብ ከተባብዕን ኣብ ምትእማን ዝተመስረተም ልዝብ ክትኣቱን ንጽውዕ ኢሎም ንስዒቡ ሚኒስትር ዜና ኤርትራ አቶ የማነ ገብረ መስቀል ሎሚ ኣብ ኤክስ ግብረ መልሲ ንጻውዒት ልዝብ ኢትዮጵያ ብእወንታ መሊሰሎም ኣብ 2018 ንዝተፈረመ ሰነድ ስምምዕነት ሰላም መንግስታት ኢትዮጵያን ኤርትራን ብቐንዱ ዘለዓለ የማነ ቻርሊም ፈለማ እቲ ብ9 ሐምለ 2018 ኣብ ኣስመራ ዝተኸተመም 5 ነጥብታት ዘለዎ ስምምዕነት ሰላም ሓበራዊ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ቃል ኪዳን ዕኑድ ህግራዊ ሕጊ ዝተሰረቱም ሙሉእ ምኽባር ንናይ ሕድሕድ ሉዓላውነትን ግዝኣታዊ ሙሉእነትን ዘረጋግጽ እዩ ይብል ብምቕጻል አንቀጽ 1 ናይቲ ስምምዕነት መወዳእታ ኩነታት ኩናት ኢትዮጵያን ኤርትራን ሓድሽ ዘመን ሰላምን ምሕዝነትን ምጅማሩን ብግልጺ ዘበስር እዩ ዝበለ የማነ ቻርሊም አንቀጽ 4-5 ድማ ሙሉእ ኣተግባብራ ሽልማት ኣዋጅ ምሕንጻጽ ዶባት የፍልጥ ከምኡን ናይቲ ክልቲአን ሃገራት ሓበራዊ ጻዕሪ ዘባዊ ሰላም ልምዓትን ምትሕጋዝን ብቅደም ተኸተል የፍልጥ ይብል እዚ ስምምዕነት እዚ ድሕሪ 18 ዓመት ድሕሪ እቲ ኣብ ማይዛ 2002 ዝተዋሃበ ናይ መወዳእታን ቅያድን ብይን ኮሚሽን ዶብ EEBC ዝተፈጸመ ኮይኑ ኣብ መንጎ ክልቲአን ሃገራት ሰፊኑ ዝነበረ ቀጻሊ ጽልኢ ኩነታት እቶም ኣብ ስልጣን ዘለዉ ስርዓታት ኢትዮጵያ ነቲ ዝፈረሙ ህግራዊ ስምምዕነታት ንኸይኽተሉ ብፍቃዶም ዝወሰድዎ ውሳነ ብምዝኻር ከምኡን ዝምልከቶም ህግራውያን ሓይልታት ወይ ድማ ዋሕሳት መቕጻዕቲ ከይወስ ስለዚ ከምዚያ ትሰምዑ ፀናሕኩም ኤርትራ ትቦ ዘላ መልሲ ንጹር ዝኾነ መልሲ እዩ ሰላም ንዝደሊ ኤርትራ ኣብ 2018 እውን ነቲ ኩሉ ዝነበረ ተፃብኦ ገዲፋ ሰላም ክትገብር ከላ ንጹር ዝኾነ ቅድመ ኩነት ኣንቢራ እያ ሰላም ቀጻልነ ዘሎ ዘላቕነ ዘሎ ሰላም ክሉ ተኮይኑ ዓለም ለኻዊ ሕጊ ክነተግብር ኣለና ነቲ ብይን ናይ ኮሚሽን ዶብ ዝሃቦ ብዘይ ቅድመ ኩነት ብዘይ ዝርርብ ብዘይ ካለ ተፋሲል ወይ እውን ትንተናታት ከም ዘለዎ ክነተግብር ኣለና ነቲ ኣብ ናይ ሳተላይት ማፕስ ካልእን ተገይሩ ዘሎ ኣብ ባይታ ክነተግብር ኣለና መስጊድ ተቆሪፃ ዶ ቤተክርስትያን ኣብ ክልተ ተማቒላ ዶ ገለ ዘይኮነ ከም ዘላቶ ተወሲኑ ስለ ዝኾነ ከም ዘላቶ ክነተግብር ኣለና ንዝብል ኣብይ ኣሕመድ ንዑ ይቕበል እየ ስለ ዝበለ እቲ ብይን ተዋሂቡ እቲ ውሳነ ተሓሊፉ
بو منصر دما أبي أحمد نوبل شلمات نوبل وسيدو نزيجن أب إسرع 23 كم بحدش نابتناي قدم ما راح تزتقبوا الأجندة بمملاس كم زفرسي زنقر زلو حجون انت خونينا سلام كما تصندحر خوينو نتي عالم لخاوي حقن جزات هاودوبن لولاونتن كتخبر كتكلا لك كينو سلام كلي كلني مردا كلي كلني بمبال يوم ودي ام زلو سلازي إرترا سلام يندلن صار سلامنا زخونه زبحال زربا يله تايدا سلام نخنقبر تخينا كل جزء تعلايك انه كنا عالم كنكتل كنكلالنا نسدما بعالم لخاوي حقي تعزيزكا عند حرقيت كاترايو كون زغل انبر 10 جزء لولاونتنا إرترا جزاتا وحدنا إرترا نا زلفكا ريفرندم إرترانا شماتتكا إرترا زي نبركة تاريخ حدش تاريخ كتصحب ببروباغندا نقول مشيت الناقة عركا حقاوي زخون يكون شبت زي بالكا نتلك هذا ما بيتفرد زي تخيد نزو كله بمنقد بلصقنا بميديا كامبين أصار إرترا زقبر زلو الناقة بركا نيرترا تقنتيلكا كتورن دللا ويون أفتق بحري ويون شمقلوني ويون كمزين دبلكا متحل لمخانكا دايان عالم تفلد الله غنبر كنا كم زي بالكاتب اللي طلعوا حجي كل تناقر كنرينا عبد ما نسمع سنة فتاينة بدم من يراقد اللي دوكترينال على ما كيف دوكترين is the principle of vital interest የሚባል vital interest ማለት እናንተ ሁሌ ስታነሱት በመሰማው ቃል የህልውና ጉዳይ ተብሎ የህልውና ጉዳይ የህግ ድጋፍም አለው። አሁን ብዙ ጊዜ ባለፈውም እዚሁ እያነሳ ነው ነበር ጠቅላይ ሚኒስትሩ በፓርላማ ቀርበው የሰጧቸው ማብራሪያዎች እያንዳንዳቸው ጉዳዮች የሚገርመው ዓለም አቀፍ ባክግራውንድ አላቸው። ሽምግልና ጨምሮ አሸማግሉ ማለት ሪኒጎሽት እናደርግ ማለት ነው። እሱ የህግ ድጋፍ አለው። አሁን ቅድም ያልኩሽ የህልውና ጉዳይ የምትሉት ኢትዮጵያ كم تري ولا لهم شمقلونا مالت هذا زي مكذا حنتو تحققوا إن تزبنا حق ينقروهم هلاهم كيم شمقلونا كنبل كلنا حق غيروا لنا هنا نبل دلنا نتزنا بربيين تغير لنا هنا حتى دلنا يزب لكم زلوا سلازي عالم وي محبر سب عالم انترناشونال كوميونيتي نخلت هنا شمقلنا لو كم خلو نت تفلتي مزلو بعالم لخ تودي زلو والسانتات مجزات ودوبات لولا والنت كمون تاريخ سند نايت كله ببيت فردون استمسكره كنتات نعوخن كير حجزونا هنا نبل دلنا يمزبل زلو ويل كتوي تخليهم عاو كتفتروا تخليهم كتدناغروا تخليهم شفات كتقبروا تخليهم كتمصوا تخلوا نجار جنيه المغنياتو ابزي وانزي نتناتكم عندرا كساس زخل شوحات زلو مرحنا تبع عالم يلن ما نمسب دما دبلوماسياوي كابيتال يبلون خمسة عينات عندرا انترتين نخجبر وتهدراو قلصن كيتقبر دما عقمها كم زيف كدل كان غير كان لها سلازي إرترا تخدو زلا منقدي نزو كنتات زي حقتات غيرا ويون إذن التنك تبلون أيتون by the legacy of colonialism in Africa and the Horn of Africa. Now, Ethiopia is distinguished by never having been colonized, and that is one of the positive features that I believe motivates some of the Ethiopian policy. But you've had every other country except Liberia have been colonized. So these countries were under colonialism. You had the British controlling part of Somalia with the British protectorate. You had the Italians. أبزي حجي كنردعنا زلو I don't know إرترا بخمي نزي كنتات زي نزوم سبازياتهم بخمي زيادة خنا قالت أم نخلا يردعنا نيو مخنياتو بمسرتو إثيوبيا أي تجزء تنزل بالناراتيف ويون بوليتيكاوي تنتناوي وبوليتيكا مركز اللهم سو أي تجزء أنا بحالتيو أوكي fair enough إتن تجزيان زنبرة حجراتنا يا أفريقيا قدم مجزات زنبرة ويون قدم أوروبيان ممسوم أب زنبرة كمل سايكلانين تغيريتو كنتات سلازي مودرن سيت سبها بأفريقيا كلاتن أكال نايتي زي فتووغن مجزاتاوي أكايدان أوروبيان ينيرو إرترا دما كاب كالوت أفريقيا هم فليزة بالكنتات الله مغنياتو إرترا حدا دي يكون بزحاتهم جزيوما فتينا يكون عندن زقاتا مكنتاتي سلازي تعرت لي أن بريطانيا نتابو ملتا إرترا حيزواي كاتيل نيرو إسجما جنب بحر تخوينو دما قدميون بتركاين قبط آيان زقو عصر وزن بريم سلازي نايرترا قداي ديبيت كجبر كهلوز كباع يكونن مغنياتو تاريخاو علات نزور زخونه تاريخاو علات زلوت رايد يكونس قبل اليوم كلاي قبل التي تاريخاو علات استفل عليه مجزات تستخطات اللي تخطلوا وين اما ودات هذا ما بكلتش عن كلتن دما بيت فردنا عالم إيرتران إثيوبيان أب كبيت كوينات دماو كوينات تحرمتاون كل جتناتن مسمعيتن كلا وحيزن قريبا إثيوبيا دم عالم ملونا دقفتا كل زك على جبت حيزة غريبة وسانة تواهيبو دوبنا إيرترا دم تحجز سلازي أب إسرا حمشن بقداي نايدوب
ወይ እውን ብዛዕባ ልኡላዊ መሬት ናይ ኤርትራ ከዛርበካ ጉዳይ የብሉን ነገር ትደሊ እንተኮይንካ ጥራይ እዩ ኣብዚ እንታይ ኢሎም ፅሒፎም ኣለው ምክንያቱ ከም ኤርትራውያን ዘጋጥመና ብድሆታት ይኹን ነገራት ኣስተውዒልና ክንሪኦም ክንክል ኣለና እዚኦም ሰባት እዚኣቶም ንሕና እንታይ ኢና ኣብ ዝብል ክዛረቡ ከለዉ ኢትዮጵያ ሄጀሞንዲ ወላ አንከር ስቴት ንሕናሲ ናይ ጎበጣ ሕልሚ ዘለና ሃገር ዲና ወይስ ናይ ኣሜሪካ መጋበርያ ኮይና ቀላሲ ኣሜሪካን ዓና ተጠቂማ ነቲ ዞባ ንምቁፅፃር ትገብሩ ዘለያ ኣብኡ እዮም ዲበይ ዝገብሩ ዘለዉ ንስኻትኩም ብድሌትኩም ናይ ምግባጥን ናይ ምስፍሓን ሕልሚ ዘለኩም ኣብ ኩንነት ግን ዓድኹም ከተመሓድሩ ዘይትኽእሉ ሃገር ኢኹም እያ ተመልሲ ድማ ምክንያቱ ንሳቶም ንነፍሶም ክንምንታይ ንነፍስኻ ክትገልፃ ትኽእል ክንምንታይ ክትውትት ትኽእል ክንምንታይ ካልኦት ፀዓዱ ኢጎናትካ ንኸትዓቢ ክዛረቡኻ ይኽእሉ ንሱ ንዓኻ ዝምልከት እዩ ኣብ ባይታ ግን መንግስትኻ ሓደ ካብቶም ለውለስ ሕጊ ዘይብሉ ስርዓት ዘይብሉ ዳርጋ ኣብ ሓደጋ ዘሎ ሃገር እዩ ሓንቲ ቪድዮ ለንቀነ ዝረኣኽዋ ጥራይሲ ኣብ ከምዚ ዓይነት ደረጃ እዚ ረይዎ እቲ ኣደና ኣብቲ ሃገር ዘጋጥም ከምዚ ነገራት እዚ ኣውቶቡስ ረይዎ ብጌሩ ይፀድፍ I don't know what happened to this one እዚ ሃገር እዚኣ ወዲቓያ ኢሎም እዮም ኣውፅኦም ነይሮም ስለዚ ኣብ ሓደጋ ክትብሎ ትኽእል ኢኻ ግን ለውለስነስ ዘርኢ ኣብቲ ዓዲ ኣዝዩ ብዙሕ ነገር እዩ ዝካየድ ዘሎ ስለዚ ኢትዮጵያ ሕልምናቶም ናይ ኣሜሪካ አንከር ስቴት ኮይኖም ተመሊሶም ኣሜሪካ ንዓታቶም ተጠቂማ ኩሉ ዓይነት ሽግር ንክፈጥሩ ብዙሕ ህዝቢ ኣለና ዶ ከምዚ ኣለና ዶ ቁጠባ ኣለና ዶ ኢሎም ኣሜሪካ ንዑ መገበርያ ይግበሩና እሞ ንኤርትራ ንምቁፅፃር ድማ ክንሕግዘኩም ንኽእል ኢና ኣቓልቦ ጥራይ ሃቡና ዝብል ርእቶ ኣለዎም ከምዚ ትሪእዎም ዘለኹም ዝተፈላለዩ ፀዓዱ እናምፅኡ ድማ ነቲ ኣጀንዳ ንምቕባል ደጊሞም ኣጀንዳ ንክረኽቡ ብዙሕ እዮም ፅዕሩ ዘለዉ ዓለም ግን ባጀት የብላን ሸውሃት የብላን ብፍላይ ድማ ታንዖም ንነዊሕ እዋን ከምዚ ዓይነት ዕንደራ ንክገብሩ ተተባብዖም ዝነበረት ኣሜሪካ ኣብ ከምኡ የላን ስለምንታይ The US and Russian officials are working on a peace proposal that will see Ukraine concede territory to Russia and scale back its military. The news emerged as Ukrainian President Volodymyr Zelensky traveled to Turkey to meet with Turkish President Recep Tayyip Erdogan in an attempt to revive efforts to end Russia's war. Turkey has already hosted a series of talks between the Russians and Ukrainians and wants them to return to the negotiating table. Well, DW correspondent Mario So እንታይ ዝበሃል ዘሎ እዚ ሪፖርት እዚ ብተደጋጋሚ ኢና ንሰምዖ ዘለና ሓዳፊቱ ቀጥታ ሓይዘ ክነግረኩም ማለት እዩ ዝስምዕዋ said there are decades where nothing happens and there are weeks where decades happen. Things in Ukraine are starting to resemble that. Russia's invasion is about to enter its 4th year. It's been a slow, painful march, but this week things are moving at 2x speed. New reports talk of a new peace deal to end the war. A deal drafted in secret by the US and Russia. እዛ ዘረባ እዚኣ ከም ሓንቲ ምስጢራዊት ሓበሬታ ኮይና ዝወፀት ኣብ ዝዋን እዚ ግን ከም ንቡር ኮይና እያ ትዝረብ ዘላ ንሱ ድማ ራሽያ ኩናት ናይ ራሽያን ዩክሬንን ኣሜሪካ ብናይ ቋንቋ ዶናልድ ትራምፕ ልዕሊ 340 ቢልዮን ገንዘብ ኢንቨስት ከም ዝገበረት እዩ ዝንገር ዘይተኣደነ ገንዘብ ዘይተኣደነ ምትትታው ዝገበረትሉ ብመስረቱ ድማ እቲ ኩናት ንዓሰርተታት ዓመት ዝሃንደሰቶ ከም ዝነበረ ንዩክሬን ኣካል ናይ ኔቶ ንምግባር ዝተኸደነ ናይ ነዊሕ እዋን ስራሕ እዩ ነይሩ ንዑ እውን እንተኾነ ብስዕረት ክትወፅእ ካብኡ ትፅዕር ኣላ ስለምንታይ ራሽያ ኣብዚ እዋን እዚ ብናይ ኣሜሪካ ተሓሳስባ ንኣሜሪካ ስጋት ኣይኮነትን ንኤውሮጳ ባዕሎም ፈልጡ ንኣሜሪካ ግን ስጋት ኣይኮነትን ስለዚ ራሽያ ብቴክኖሎጂን ብቁጠባን ኣዝያ ተዳኺማ ኣላ ምሳና ክትወዳደር ትኽእል ሃገር ኣይኮነትን እንትኾነ በዚ ንኸዶ ዘለና መመሊስና ምስ ቻይና ነልግባ ስለ ዘለና ንዓና ስጋት ክትኮነና እያ ስለዚ ምስ ራሽያ ሕግታት ጌርና ጉዳይና ፈቲሕና ንሕና ንቅድሚት ክንጥምት ክንክል ኣለና ንምባል ንኤውሮጳን ንዩክሬንን ኣብቲ ባዕሎም ዝጠበስዎም ኩናት ንቁጠባናቶም ከም ዘበላሹ ንህዝቦም ብፍላይ ንዩክሬን ህዝባን ሃገራን ተተቕርፃን ኩሉ ነገር ከም ትዕኑ ገይሮማ ኤውሮጳ ድማ ዘይተኣደነ ገንዘብ ናብቲ ኩናት ክእትዉ ልዕሊ ኩሉ ድማ ቁጠባናቶም ዲፕሎማሲናቶም ሽርክነትናቶም ኩሉ ከም ዝሰብሩ ድሕሪ ምግባራ ንዓታቶም ከይ ነገራት ብሕቡእ ምስ ራሽያ ትዘራረብ ከም ዘላን ምዝርራብ ጥራይ ዘይኮነስ እቲ ውሳነ ክትገብሮ ትሓስቦ ዘላን ተሰሚዕካ ድማ ዝግረም እንታይ ነኸረየኩም ኢለ ዘምፅኣኩም ዘለኹ ኣሜሪካ ክንምንታይ ካብቲ ኣትያቶ ዘላ ንክትወፅእ ትፅዕር ከም ዘላ ነዚ ኩነታት እዚ ወፃኢታት ናታ ዕዳ ናይ ኣሜሪካ ፀቢቑ ይዓብሎ ዘለዎም ብድሆታት ናዓበየ ይኸይድ ኣሎ ስለዚ ናብ ነፍሶም ኣተኪሮም ክኸድሉ ዝኽእሉ መንገዲ ዳ እምበር ሓድሽ ምትትታው ረብሓን ዘይብሉ ኩናት ከናውሑ ድሌትን ሸውሃትን የብሎምን እዚ ድማ ኣብይ ኣሕመድ ካብ ኣሜሪካ ይኹን ካብ ካልእ ተልእኮ ክወሃቦ እሞ ንሓደ ዓብ ኩናት ፋንድ ክገብርዎ ይዘል ነይሩ
ምናልባት ከአሜሪካ ኮነ ውሕ ገይሩ እንዲ ካብ ዝቐብፅ ወላ እውን እቲ ኢማራት ዘጋጥሞ ዘሎ ብድሆታት ድማ በዚ መቃኒ ኢኻ ክትሪኦ ዘለካ ምክንያቱ ኣብ ዘየድሊ ኩናታት ኢኻ ዝወፁ ዋጋታት ከምኡ ድማ ንሱዳን ዝኣክል ከማን ክንዲ ፀብለልትነት ከለዎም ክዕወትሉ ዘይከኣሉ ከም ሓደ ኣዝዩ ሓያል ናይ ኩናት ተመክሮ ዘለዎ ታሪክ ዘለዎ ክሳብ ሕጂ ድማ ዘይተሳዕረ እውን ሓይሊ ናይ ኤርትራ ምስኡ ገጢምካ ምስ ተመጃሊሑ ዘሎ ሰራዊት ናይ ኣቦ ኮይንካ ክትገብሮ ትኽእል ክሳዕ ክንደይ ከቢድ ክኸውን ከም ዝኽእል ካብዚ ክትግምግም ትኽእል ንመለስ ሕጂ እንታይ ዓይነት ዲል ዝግበር ዘሎ ድማ A deal that could end the war this week. I know it sounds absurd. We're talking about a deal that affects Ukraine, yet it was drafted by Russia and the US. From the looks of it, Kiev was not even at the table. So will it accept the secret deal? Also, what is this deal? Well, here's what we know. The deal was drafted through a secret back channel. From the US side, Steve Witkoff led the talks. Steve Witkoff is Trump's special envoy, sort of like his Man Friday of diplomacy. From the Russian side, it was Kirill Dmitriev. He led the talks. He heads the Russian Sovereign Wealth Fund. He's also a close aide of Vladimir Putin. These two men held secret talks. They bypassed the traditional channels of diplomacy, and they came up with a 28-point draft. Here's what it says. We look at the main points that it makes. ምስጢራዊ ርክብ ናይ ክልቲኦም ሃገራት ክልቲኦም ቶም ነቲ ርክብ ወይ ነቲ ዝርርብ ዘካይዱ ዘለዉ ድማ ናይ ቢዝነስ ሊደርስ እዮም ያኖ ፖለቲሽንስ ሓደ ናይ ራሽያ ሶቨሬን ፋንድ ዝመርሕ ዘሎ ናይ ቁጠባ ናይ ሃብቲ ማናጀር እዩ ትኻሊ ድማ ስቲቭ ዊትኮፍ ድማ ንዶናልድ ትራምፕ ዓርኩ ዝነበረ ወይ ናይ ቀደም ዓርኩ እዩ ናይ ሪል ስቴት መወግል እዩ ስለዚ ቢዝነስ ፒፕል እምበር ናይ ፖለቲካ ናይ ካልእን ተመክሮ ዘለዎም ወይ እውን ከምኡ ኣይኮኑን እዚ እንታይ ማለት እዩ ነቲ ኩነታት ፒውርሊ ብቁጠባ እዮም ዝርእይዎ ዘሎ ብቁጠባ ድማ ኩናት ኣይርባሖም ንክልቲኦም ወላ እኳ ካብቲ ኩናት ኮርፖሬሽን ይስረብሓ ኣሎ እንተበልና ኣሜሪካ ከም ዓደ ሃገር ዘዋፅእ ኣይኮነን ትኸዶ ዘላ ንራሽያ እውን ዘዋፅእ ኣይኮነን ስለዚ ራሽያ ናይ ህላዊ ሕቶ ስለ ዝኾነ እቲ ኩናት እቲ ብክሳራታት እያ ትኸዶ ዘላ ካብቲ ክሳራታት ትወፅሉ መንገዲ ብፍላይ እቲ ናተ ናይ ህላዊ ሕቶ ኣብ ዩክሬን ዘለዋ ነገር ክቕየረላ ትኽኢሉ ግን ጠልጢፈ ነቲ ኩናት ጠጠው ከተብላ እያ ትደሊ ምክንያቱ ካብቲ ኩናት ብዙሕ ትረቢሐላ ገለ ካብቲ ዝበሃል ዘሎ እንታይ እዩ እቲ ራሽያ ተቕርቦ ዘላ ክረዳድእሉ እውን ዝኽእሉ ዝበሃል ዘሎ መጀመርያ ዩክሬን ማስ ሰረንደር ኦል ኦፍ ደንባስ ነቲ ዶንባስ ዝበሃል ገለ ክፋል ዘይተቆፃፀሩ ተለዋ ራሽያ ብምሉኡ ካብ ዩክሬን ብምሉኡ ተተሪፉ ዘሎ ናብ ራሽያ ከተረክቦ ከም ዘለዋ እዚ ሓደ ካብቲ ዝዘራረበሉ ዘለዉ እዩ ብኻልእ ኣዘራርባ ፑቲን ዝደልዮ ነገራት እዩ ዝሓቲ ዘሎ ዶናልድ ትራምፕ ድማ ንዑ ክገብረሉ ድልውነት ኣለዎ ምክንያቱ ነቲ ፑቲን ዝሓቶ ዘሎ ብሓይሊ እውን ትከትርፎ ከም ዘይክእል ስለተረድኦ እዩ ግዜ ክኸስሩ እዮም ገንዘብ ክኸስሩ እዮም እቲ ኩናት ክናዋሒ ግን ፑቲን ነቲ ዝደልዮ ዘሎ ክረኽቦ ምዃኑ ፈሊጦም ኣሎ ስለዚ ድሓር ምስ ተወደየ ክትዘራረብ ስለዘይትኽእል ሕጂ ኮሎ ጌና ገለ ነገር ሂብካ ገለ ነገር ክትረኽበሉ ትኽእል መንገዲ ክፍጠረሉ ዝኽእል እዮም ዝብሉ ዘለዉ ሓደ እዚ ንዩክሬን እንታይ ክስምዖ እዩ መርዲ ይክኸውን ልዕሊ ኩሉ ድማ ንኤውሮፓ እንታይ ክስምዖም እዩ ዘገርም ይክኸውን በዚ ኮይኑ በቲ ግን ዶናልድ ትራምፕ ናቱ ረብሓ እንታይ ክኸውን ከም ዝኽእል እውን ኣብዚ እኳ ይዝረብን እዩ ግን ፅንሕ ኢልና ክንሪኦ ኢና ቁፅሪ 2 ሚሊተር ማስትካት ዩክሬን ማስትካት ኢትስ ሚሊተሪ ሳይዝ ቱ ሃፍ እዚ ኸ እንታይ ማለት እዩ ዩክሬን ወታደራዊ ዓቕምናታ ፍርቂ ክጎደል ኣሎ እዚ ማለት ቭላድሚር ፑቲን ተደጋጋሚ ዝተዛረበ እንተሎ ዩክሬን ንሓዋሩ ወታደራዊ ዓቕሚ ከልዋ የብሉ እንተለዋ ድማ ድኹም ክኸውን ኣለዎ ንራሽያ ከም ብሓድሽ ዩክሬን ወታደራዊ ጭዋዳ ሃኒፃ ተመሊሳ ከምቲ ኣብ 2014 ገይሮም ምስ ተዋግኡ ንዕበለው ተዓራረቑ ኢሎም 8 ዓመት ወሲዶም ንዩክሬን ሓያል ወታደራዊ ዓቕሚ ከም ትሃንፅ ገይሮም ኣብ 22 ኩናት ከም ዝጅመር ዝተገበረ ከምኡ ዓይነት መድረክ ክፍጠር ብሕጂ ይደልን እዩ ስለዚ እዚ ናይ ዩክሬን ዓቕሚ ክዳኸም ኣለዎ ሳልሳይ ዩክሬን ማስት ጊቭ ኣፕ ሎንግ ሬንጅ ዌፐንስ ዓበይቲ ሚሳይላት ነዊሕ ርሕቀት ክኸይ ዝኽእል ሚሳይላት ጠቕላላ ክእለ ኣለዎ ካብ ዩክሬን ዝብል ቅድሚ ኩነት እውን ንርኢ ኣለና ቀፂሎም እውን no more US aid, no Western troops presence. ናይ ኣሜሪካ ሓገዝ ጠጠው ክብል ኣሎ ከምኡ ድማ ናይ ምዕራባዊ ዓለም ሓገዝ ነቲ ሰራዊት ናይ ዩክሬን ጠጠው ክብል ክኽእል ኣሎ ምክንያቱ እሱ እንተጌርካ እቲ ወታደራዊ ዓቕምናቶም ክሕይል ስለ ዝኾነ ኦፊሻል ስታተስ ፎር ራሽያ ኣብ ዩክሬን ድማ ቋንቋ ራሽያ ምክንያቱ ራሽያዊ መበቆል ዘለዎም ህዝቢ ስለ ዘለዎ ወግዓዊ ቋንቋ ክኸውን ኣሎ መሰል ናይቶም ህዝቢ ክኽበር ኣለዎ እያ ትብል ዳላ ራሽያ ዩክሬን ድማ ነዚ ክትክልኩለ ትፍቲ ነራ some security guarantees for ዩክሬን ድማ ናይ security guarantee ክወሃባ ይኽእል እዮም ዝብሉ ዘለዉ እዚ ንኤውሮፓ ይኹን ነቲ ዩክሬን ተቐባልነት ክረክብ ይኽእል ዳይክልን ከቢድ ነገር ክኸውን ግን እምቢ ክትብል መሰል ኣለካ ዶ እዩ ዳርጋ እቲ ኤውሮፓ ዝበሃል ናይ ብሓቂ እዩ ዝብል ዘሎ እስከ ናቶም ናይቶም ኤውሮፓ እንታይ ግብረ መልሲ ነይሩ ንስማዕ ኣብዚ ብኣጌርና ክንሰግር ኢና
and we welcome any efforts to achieve that. Of course, for any plan to work, it needs Ukrainians and Europeans on board. So this is very clear. On the other hand, Zelensky must face the ground realities. He's not winning this on the battlefield. Russia is stepping up the attacks. Yesterday was, in fact, the deadliest night of this want Ukraine to be part of the peace process. كم نريد زلنا أوروبا عبرتهم زلوا تتبقى تازق برنو قبلينا أنتقوني يوكرين أبتت أولاك تساتف كلها الله أوروبا ونحنا ونبتت أولاك نهل لنا يمزلوا زلوا بوتين جن نتناتهم كنتات نساتهم نسلام دلونات كم زي بلهم سلد فل زلوا نعتاتهم قديفو كجبريز دل زلوا يوكرين دما انبكتبل كعمل لوادو نزبل أبز غربا جف زخنا متقعتي زكاة زلوا اتهاجر دما تي نتكوينات كتقواص راي تخلني زلا نأمريكا حاجز فلوي نجار تري تغير دما كتكتسل هاي تخلني سلازي اتو كنتات تاي كم زمسل بتي كبيت قوانقوا خزرب كل نزي مسل Ukraine doesn't have the right to join NATO, even if they want. I don't think right is a good word. Okay. You can say they have the right, but the Russians don't think they have the right, and that's what counts. The Russians think that if Ukraine joins NATO, it's a threat to their survival, especially with American forces and British forces and NATO forces on their territory. So the question you have to ask yourself is, if you're Ukraine or you're Europe, and you're dealing with a country like Russia that's much bigger than Ukraine, much more formidable, is do you want to put Russia in a position where it's likely to attack and try to wreck your survival? يوكرين مثلا لوادو أكل ناينة تأخذ كون نزبل مثلا لوادو أيكون مثلا لوادو يبلانا يكونن تحطه ناتو أبال نحرقينا يوكرين راشا بغميتريو of course يوكرين ولاوي تاجريا من رجعتنا تاخذ قبري بايو اتزاجب اتم رجع يوكرين توزدو نراشا أزيو كبيد من رجع سلزو خنيو معناته ناي ناتو سراويت أبو فيجوم كينو بخل خوك أسرهم كم زغل إذا حدا كابتن نويح وان تزراري بملزنا بريو يوكرين ناس أزخونت حجر كوينا كتقصل تخلي راشا دما متتاوين قبرنا كبحال كله سلزي ننهت ونعوش تقامتها مالت ني إن راشا كم أواجنا كوينات يوزر أيام زبلوزلو بحفشة تكونتات بقانقاني بروفيسور ميرشايمر قبولنا جرا يكونن راشا دما نزو كونتات زكت قبر زلا كتقصل كم تخل معرتي إسخات قبر دفيت النابلي زخيل نبى حكي زجرم كونتات فينا نرزلنا بعالم نيوكرين كمان واقع كفل لا أي فتنتن كلا يدم ما بدحر مقارن جاز قبروا زلوا زبال زلا دما زين ريا زلنا هنا أوروبا زنا برازم دنا مسراشة سلتبت كي نتزم دنا أمريكا خد قبلهم نا أمريكا كوربوريشنز منغنيا خوينهم نا راشا ندادي جزيهم ناب أوروبا كشتوا يتمدب زلوا زي من البات صوتنا يقول أخ مثلا كاي غلي أب أمريكا جنبوريو مغنياتو أوروبيان كم كل يوم يستقبلهم زلوا يزبال أوروبا أنصار ربحهم أنصار معباليهم يوم زخدوا زلوا أنصار كتبهم يوم زخدوا زلوا زدما حجون تخونه نتي نداد ناي نساتهم سحسمو نداد تات ناي راشا غاز ناي راشا أمريكا كوربوريشنز ناي أمريكا جزئين نبي أوروبا خبور كشتوا مخانن يزنقر زلوا بس خابقات كم حدا دكان تجزنيركا مستبع على دكان أبا يسكت حدا منغنيا خوينو كابت بعد دكان جزينا بها بمقصد كشت الكا جمهور كله إن نرزلنا and it sounds a little bit stupid but in reality this is happening again and again نغطن نابز غطر كنحلف كلنا ناب China Japan كنسكرينا China has stepped up its economic war against Japan, intensifying the tensions between Asia's two biggest economies. The latest row was triggered by Japan's new prime minister, who recently warned that any Chinese military move against Taiwan could constitute an existential crisis for Japan and justifying a potential military response. China, which claims Taiwan as its own territory, responded with fury. In fact, Beijing says Tokyo could face a severe blow, called it aggression. أمونغو China Japan زخي زلوا دما كم مليسو يقتل كم زلون مغنيات Japan إذا كسباي كالتن كابت زخي زلوا China دما شلالي لاخت حلفة جواز أخويني سمع يلن سلزا أمونغو زين كلت عبيتي نا إيسيا كتباويا جاينتس دما حيال زخونه وطري زكاية زلوا China بفصم شلالي لاخت حلفة زي دخل مدرك كم زكاة ما يترد الله Japan دما لك كم تيروبا تخونو زلا نا أمريكا كتحقوس تبل ناب زي واز أكوينا تأتلا نقطة بقى نسكيورتي ناتا نخلو كنا تاتا حرقا كون زغليجن again أمريكا مجابريا مخان هرق زي نراها الناس معك نفس تفبع لها خم تأتيز جبر كازلو أمم جزين كل تعبيت حجرات زكاة زلو وتردما نابرت أي خيط كم زلو يزن الجرزلو China نعي سك عز فترة لي أبوشت أو كنا تات ناتي آتيات النزلة سلزي زخوني يكون حدقت كبرايد اللي يتبل Japan دما
ንዓና እውን ኣገዳሲ እዚ ኩነታት እያ ትብል ዘላ very very sad እዘን ክልተ ዓበይቲ ሃገራት ካኣትዎ ዝኽእላ ኩነታት ድማ ንኤስያ ወሳኒ ክኸውን ናብ ኩናት ክኸይድ ዝኽእል ግምት የለን ግን ወላ እውን እቲ ናይ ቁጠባ ወጥሪ ንቁጠባ ናይ ዓለም ኣብ ምርባሽ ዓብ ተራ እዩ ዘለዎ ንቐፅል ናብ ቁጠባ Not just developing countries in Africa signing these deals with China. Remember earlier last month when Donald Trump flew to Malaysia, Japan, and Korea for meetings with various leaders? Trump and the U.S. government wanted to project American power and influence in the region. And of course, the White House was quick to report Trump's visit was a major success. But here's the story you probably have not heard. Less than 24 hours after Trump left Southeast Asia, the region collectively upgraded its free trade pact with China. This is important to ከም ንሪኦ ዘለና ቻይና ነቲ ኩሉ ኣሜሪካ ትኸዶ ዘላ እንታይ ክትገብር እያ ትፍትን ዘላ ምስ ኩለን ሃገራት ኣሜሪካ ብታሪፍን ብገለን ተሳድደን ዘላ ናይ ንግዲ ዕምቆት ዘለዎ ሽርክነት እቲ ቀደም ኣሜሪካ ኣብ ዘበነ ባይደን ወይ ብዙሕ ነገር ለውጢ ስለዘይ ትገብር ዝነበረት ከምቲ ዝድለ ሃገራት ካብ ቻይና ስቃት ከም ዝህልወን ይኸውን ነይሩ ሕጂ ግን ኣሜሪካ ኣግሬሲቭ ዝኾነ ፖስቸር ኣግሬሲቭ ዝኾነ ናይ ንግዲ ፖሊሲታት ናይ ታሪፍ ፖሊሲታት ከምኡውን ኣብ ቴክኖሎጂ ምጥቃም ዲካልእ ብዙሕ ፀቕጢ ክትገብር ስለ ዝጀመረተን ሃገራት ኤስያ እቲ ቀደም ንቻይና ብስግኣት ዝርዩ ዝነበሩ ሪል ስግኣት ካበይ ከም ዝመፅእ ዘሎ ይርድኦም ኣሎ ቻይና ድማ ምስ ግዜ ሎሚ ምስ ቻይና ፅቡቅ ዝምድና እንተደይ ጌርካ ቆጠባ ናይ ቻይና ጭዋዳ ናይ ቻይና ኣብዚ ዓብየሉ ዘሎ ንስኻ ክትገብሮ ትኽእል ኣማራፂታት እውን እናፀበበ ከይድ ስለ ዝኽእል ናይ ግድን ንሕና እውን ዘድሊ ስጉምቲ ክንገብር ኣለና ዝብል ገምጋም ይመፅእ ኣሎ ቻይና ድማ ነቲ ኩነታት ብዕምቆት ትሰርሓሉላ ብፍላይ ምዘን ኣዝያን ዝበሃል ሃገራት ናይ ፅባሕ ዓብ ቁጠባ ክህልወን ዝኽእላ ዝበሃል ሃገራት ምሳተን ዕምቆት ዘለዎ ሽርክነት ትገብር ኣላ እዚአን ኣዝያን ዝበሃላ ኣሜሪካ እውን ዝያዳ ኣብዚአን እያ ከተተኩር ትደሊ ዘላ ምክንያቱ ዝበፅሐ ህዝቢ ዓለም ኣብኡ ዘሎ ምስ ቻይና ወሲኽካ ንቻይናን ህንድን ተወሲኽካ ዝዓበየ ዕዳጋ ኣብዚ ክኸውን ኤሮፓ ንኣሜሪካ ኤሮፓ ኣገዳሲ ክትከውን ኣይኮነትን እዚ ቦታ እዚ ኣገዳሲ ክኸውን ኣብዚ ድማ መን ኣለው ዝያዳ ክንላለዩ ምን ዘለና ቪየትናም ዝበሃል ሃገር ኣሎ ካምቦድያ ዝበሃል ሃገር ኣሎ ታይላንድ ዝበሃል ኣሎ ላኦስ ዝበሃል ኣሎ ሜይማር ዝበሃል ኣሎ ማሌዥያ ሲንጋፖር ብሩናይ ኢንዶኔዝያ ፊሊፒን ከምኡ እናበለ ዝቕፅል እዚአን ሃገራት እዚኣተን ድማ ቁጠባናተን ኣፀቢቑ እዩ ዝዓቢ ዘሎ ስለዚ ኣብዚ እዋን እዚ ሕጂ ጥራይ ዘይኮነ ንመፃኢ ድማ ህዝበን ይዓብሎ ቁጠባናተን ይዓብሎ ኣበርክቶን ኣብቲ ናይ ቁጠባ ናይ ዓለም ድማ ዝለዓለ ፅልዋ ኣለዎ ቻይና ድማ ዝለዓለ ዕምቆት ዘለዎ ሽርክነት ምዝየን እዩ ዘለዋ እቲ ንግዲ ናታ ናብዚኣ ሞር ናብዚ እናቐየረቶ እያ ትኸይድ ዘላ ምክንያቱ ዓብዪ ዕዳጋ እዩ ዘድልያ ኣብ ጥቃየን ብብዙሕ ነገር ካየን ዝራኸባ የስ ናይ ፖለቲካ ዘይረዳድእ ነጥብታት ኣለዎም እዮም ዝገሊኦም ግን ንዕኡ ሰጊርካ ክኽየደሉ ዝኽእል መንገዲ ድማ ብብዙሕ መንገዲ ዝፀዓር ዘሎ በቲ ኮይኑ በቲ እቲ ኩነታት ናይ ብሓቂ እናተቀያየረ እዩ ዝኸይድ ዘሎ ቴክኖሎጂ ድማ ነብሱ ዝኻለ ቅልጣፈ ስለ ዘሎ ምስቲ ኣብ ቻይና ዝኽየድ ዘሎ እዘን ሃገራት ጉርብትና ስለ ዘለዎን ጂኦፖለቲካዊ ምትሓሓዝ ስለ ዘለዎም ጂኦግራፊካዊ ምርኽኻብ ኣለዎም ቁጠባ ናቶም ዝተኣሳሰረ እዩ ስለዚ ቻይና ካብ ኣሜሪካ ወፃኢ ሽርክነት ናታ ንምዕባይ ብዙሕ መንገድታት እያ ትገብር ዘላ ብሪክ ዝበሃል ኣሎ ኣዝያን ዝበሃል ኣሎ እቲ ሻንጋይ ኮርፖሬሽን ዝበሃል ኣሎ ብዙሕ ኣላያንስ እናገበረት ነቲ ኣሜሪካን ኤሮፓን ክገብርዎ ዝኽእሉ ፀቕጢ ንምእላይ ዝኽየድ ዘሎ ጉዕዞ ኢና ንርኢ ዘለና ዓለምና ብቁልጡፍ ትቀያየር ኣላ ክንብል ከለና ድማ ስናት ኣን ኤግዛጀሬሽን ኦኬ ካብዚ ቀፂልና ሓንቲ ቪድዮ ለንቀነ ዝወፀት ብዙሓት ሰባት ሪኣክት ዝገብሩላ ዘሎ ቪድዮ ክንርኢ ኢና ንዓና እውን ተገዲ ስለ ዝኾነት እዚኣ ትርእይዋ ዘለኹም ኢሎን ማስክ በቶም ሂማኖይድ ሮቦትስ ናቱ እንታይ ክግበር ከም ዝኽእል ዘርኣዮ ሓንቲ ሮበት ዘርጊሑ ነይሩ እቲ ሮበት ድማ ኣብ ብዙሕ ነገር ክኣቱ ከም ዝኽእል ዳርጋ ነፍሲ ወከፍ ሰብ ኣብ ኮንስትራክሽን ዲኻ ደለኻ ኣብ ሕክምና ድዩ ዘሎ ናይ ኣምቡላንስ ኣብ ስፖርት ድዩ ዓርኪ መሓዛ ድዩ ናይ ገዛ ኣሲስተንት ድዩ ኣብ ሕርሻ ድዩ ኣብ ቴክኖሎጂ ድዩ ኣብ ብዙሕ ቦታ ክኣቱ ዝኽእል ከም ዝኾነን እዚ ሮበት እዚ ድማ ነፍሲ ወከፍ ሰብ ከፍ ኢሉ ክጥቀመሉ ዝኽእል ከም ዝኾነ ዝንገር ዘሎ ናይ ብዙሓት ሰባት ናይ ስራሕ ቦታታት ክወስድ ከም ዝኽእል እዩ ዝንገር ዘሎ ብዙሓት ሰባት እንታይ እዮም ዝብሉ ሰባት ዳ እንታይ ክሰርሑ እዮም ከምዚ ተጋጥሞ ወል ስራሕ ምስ ሮቦታት ተወዳዲርና ክንሰርሕ ኣይንኽእልኒ ናይ ዝበሃል ዘሎ እንታይ ክኸውን ሂወት ናይ ደቂ ሰባት መንግስቲ ክሓስበሉ እዩ ዝግባእ መንግስታት ክሓስብሉ እዩ ዝግባእ እዩ ዝበሃል ዘሎ እዞም ሮቦታት ክመፁ እዮም ናይ ግዜ ሕቶ እዩ ምክንያቱ they are already here እቲ ቴክኖሎጂ already ኣብ ተግባር ብፍላይ ኣብ ቻይና እቲ ነገራት እናቐልጠፈ እዩ ዝኸይድ ዘሎ እዚ ንሰባት ብኸመይ ክፀልኦም እዩ I don't know it's going to be very difficult መንግስታት ብዛዕባ ብዙሕ ነገር ይገብሩ ኣለውን ካብ ሕጂ ንነብስኻ ኣቐዲምካ ምሕሳብ ከድሊ ንብዙሕ ስራሕ ክምንጥልዎ ክጅምሩ ክእሉ እዮም ምክንያቱ ሕሱራት እዮም ክኾኑ ውፅኢታውያን እዮም ክኾኑ ንሕና እንታይ ክንሰርሕ ኢና ኣበይ ክነብር ኢና ግን ንዓይ ልዕሊ ዓቕመይ ክምልሶ ነቲ ሪያሊቲ ነቲ ክውንነት ንሪኦ ዘለና ሪፖርት ዝገብረልኩም ዘለዎ ቴክኖሎጂ ቅድሚ ሕጂ ንብዙሓት ሰባት
قدم هندي عمتات زبس حسب حرساي نيرو لومي 1% 2% حرسوت نبل عالم زنابرو زلو سلازي مجمري يكون تكنولوجيكال ريفولوشن نبزح سرحات كمنتل تكنولوجي مجمري يكون بافراس نقعد زلز نبرنا ماكينه قال ملا كل ነገር يقاطمي ግን ሰባት ክሳብ ሎሚ መንገድና غيሩ ናብ ካሊ ሽፍትና ገበሪ ነብሩ ነይሮም ሜቢ ከምኡ ኩነታት የጋጥም ኸውን ኣነ ግን ኤግዛክትሊ ከመይ ክኸውን እዩ ክንበዮ ኣይክእልኒ ነዚያ ጌርና ክንሓልፍ Your 20s decide your 40s. Number 1, every lazy year now becomes regret later. Number 2, the habits you build are harder to break than bones. Number 3, who you marry defines your peace or prison. Number 4, the risks you don't take will haunt you more than failure. Number 5, time is cheaper now and you're wasting it. Number 6, every friend now is a preview of your future. Number 7, you can rebuild money, but not youth. You're not እንታይ ዝብል ዘሎ እዚ ምኽርዚ ነቶም ንኣሽ ዘለኹም እዩ ኣብ ንእስነትኩም ምናልባት ሎሚ እስራታት ኮይንካ ብትክክል ትሕልፎ ዘለኻ ጽባሕ ንጎ ካስየካ ዝኽእል እዩ ግዜኻ ተጠቀመሉ ትክክል ሎሚ ጽባሕ ኣብ ዋጋ ይዘኽፍል ተጠንቀቐሉ እቲ ግዜኻ ሸለልትነት ሎሚ ኩሉ ግዜ ኮሚልካ ትነብር ኣይኮንካን ካልኣይ ናይ ሎሚ ትሃንፆም ዘለኻ ናይ መስተ ድዩ ናይ ሺሻ ድዩ ናይ ካልእ ሕማቕ ወልፍታት ጽባሕ ንጎ ብጥዕናኻ ብቁጠባኻ ዓብይ ዋጋ ከኽፍሉካ እዮም ስለዚ ኣስተቢልካ ክትነብረሉ ዘለካ ኩነታት ኣሎ ሳልሳይ ንመን ትምርዖ ንመን ትመርዓዊ ኣዝዩ ኣገዳሲ ኣብ ሂወትኩም ሓደ ካብቲ ዝዓበየ ውሳነ ንስ እዩ ተጠንቂቕካ ስጉም ትውሰድ ዝብለኩም ዘሎ ራብዓይ ድማ ሎሚ ዘይወሰድካዮ ሪስክ ፅባሕ ንጎ ጣዕሳ ኮይኑ እዩ ዝፀንሐካ ኣብ ቅድሜኻ እዚኣ እውን ኣስተቢልኩም ርከቡ ይበዋ ታይም ኢዝ ቺፐር ናው ግዜ ሎሚ ሕሱር ኮይኑ ክስማዓካ ክእል እዩ ምስ ዓበኻ ግን ኣዝዩ ክቡር እዩ ዝኸውን መወዳታ ዕሩኽትኻ እውን ናትካ ንፀብራቕ ስለ ዝኾኑ ተጠንቂቕካ ምረፆም እዩ ዝብል ዘሎ ብሓፈሻ ሎሚ ክትሃንፆ ዝግባእካ ሎሚ ግበሮ እንተደይ ጌርካዮ ዋጋ ናቱ ፅባሕ ክቡር እዩ ዝብል ዘሎ እኔ ግን ለአብይ አህመድ አሁን የሚነግረው ማለት ነው ጊዜው አሁን ነው አብይ አህመድ ጊዜው አሁን ነው የመጀመሪያ ክሳራ ነበር አሁን ግን ጊዜ ካሁን ነው እኔ ልንገርህ አብይ አህመድ ልምከረህ ጊዜ ካሁን ነው የትግራይ ወጣት እንዳለ ከጎንክ ነው ከጎንክ አንተ ጋር አይደርስም ራሱ ነው የሚከትፋቸው እንደ ሽንኩርት ትግራይ ላይ የሚያደርሱ በደል ትግራይ ላይ የሚያደርሱት በደል ለብነት በሙሉ አንተ ጋር አይደርስም ከም ትሪእዎ ዘለኹም ገለገለ ሰባት ምስ ብልፅግና ኮይኖም ናይ ተጋሩ አክቲቪስትስ ማለት እዩ አብይ አሕመድ በጃኻ ደንጊኻ ኩናት አውጅ ሕጂ ዕድልካ ተጠቐመሉ ነዚ ግዜ ኩናት ፈኑ ዘረባዚ ብተደጋጋሚ ትስማዕ ዘሎ ካብቶም ምስ ብልፅግና ደው ኢሎም ዘሎ ተጋሩ ኩናት ንኽጅምር ምትትታው ንኽገብር መጥቃዕቲ ንኽገብር ዘማኽርዎ ብዙሓት እዮም ዘለዉ ብታሕቲ በዓል ጻድቃን እሱ ጥራይ ምዃኑ ኣጀንዳኦም ብግልፂ ድማ ሚድያ መፂኻ ኩናት ጀምር ሕጂ ህረሞም ዝብል ዘረባ ንሰማዕ ኣለና ኩሉ ድማ ምስ ኤርትራ ኢኻ ተተሓሓዞ የቀይ ባህር ጉዳይ አጀንዳው ከፍ አድርገውታል ስለዚህ አሰብ ይወሰድብኛል ስለዚህ ለአሰብ መስዋዕት የሚከፍል ትግራዋይ ይፈልጋል ይሄን አንቀበልም ነው ዛላምበሳ ያለው የትግራይ ህዝብ ባድመ ያለው የትግራይ ህዝብ ከኤርትራ ጋር መገናኘት አይፈልግም አስፈራርተው እያፈኑ እየጨቆኑ ሻዕቢያ ስላለዛ ሻዕቢያ ወደ ትግራይ ቦርደር የኢትዮጵያን ቦርደር አልፎ 25 ኪሎ ሜትር ገብቶ ነው ከም ትሪእዎ ዘለኹም እዚኣቶም ድማ በዓል እዚ ሓደ ዓቢና ዓሰብ ክኸይ ስለዝደሊ ዘሎ ዓጁኻ ኺድ ሻዕቢያ ድማ መንግስቲ ኤርትራ ድማ ናይ ዓሰብ ጉዳይ ኣዝዩ ኣፍሪህዎ ስለ ዘሎ ናይ ግድን ዝሞተሉ ሰብ ይደሊ ኣሎ ስለዚ ንተጋሩ ኣብ ጎኑ ክገብር ይፍትና ኣሎ ተጋሩ ድማ ዓያሹ ስለ ዝኾኑ ብህወሓት ተደፋፊኦም ምስ ኤርትራ ፀሚዶም ንመንግስቲ ኤርትራ ንመድሓድ እዮም ዝኸዱ ዘለዉ ኢሎም እዮም ክሸጡ ዝፍትኑ ዘለዉ እቲ ፅምዶ ዝተካየደ ኣብ መንጎ ህዝብታት ዝካየድ ዘሎ ድማ ተገዲዶም ዳእምበር ፈትዩ ዝገብሮ ሰብ የለን መንግስቲ ኤርትራ ወፅዩ ዝበሃል ዘሎ ነዚኦም ሰባት እዚኣቶም ኣሚኑ ሰብ ገለገለ ወላ ኤርትራዊ ተጋሩ እኮ ከምዚኦም ዝሓስቡ ዘሎ ነው እዚኣቶም ነቲ ህዝቢ ትግራይ ኣብዚ እዋን እዚ ዝውክሉ ይኮኑን ምክንያቱም ኣብ ትግራይ ኮፍ ኢሉ ዘሎ ጥራይ እዩ ከምኡ ክብል ዘለ ከምኡ እንድሕር ኢሉ ምናልባት ዳግመ ግምት ክትገብር ዘለካ እዚኦም ኣዲስ ኣበባ ኮፍ ኢሎም ደሞዝ ናይ ብልፅግና ዝበልዑ ዘለዉ እዮም ናይ ግድን እዮም ከምኡ ኢሎም ክነብሩ እምበር ኣብ ትግራይ ወላ እቲ ፖለቲካዊ መርሕነት ድዩ ግለሰባት ኣብ ከምዚ ዓይነት ዘረባ ኣብ ከምዚ ዓይነት ኩነታት የለዉ ንስማዕ እዮም ድሓን ምስ ኤርትራ ከመይ ኢና እንደሊ እዚ መትከላዊ እዩ ምስ ኩሎም ኣብ ተፃፅማኸ ዕድል ምስ ዝተረኸበሉ ትፍፅሞ ዕድል ክትረክብ ተለካ ኢኻ ትፍፅሞ ንግዚኦም ምስ መን ዕድል ተረኺባላ ምስ ህዝቢ ኤርትራ ዕድል ተረኺባላ ምስ ህዝቢ ኤርትራ እንታይ ዕድል ተረኺባ ዘላ
ሰራዊት ኤርትራ ሒዝዎም ዝነበሩ ከባብታት ስሕብና በለ ከይድ ከሎ እቲ ህዝቢ ንምትሕዋስ ኣብ ማእኸል ዝነበረ ቅድም ኢሉ ምክልካል ዝነበረ እቲ ምክልካል ክተርፍ ከሎ እቲ ህዝቢ ሓደ ህዝቢ እዩ ማለት ሰብ ይቀበሎ ኣይቀበሎ ብዘየገድስ ሓደ ህዝቢ እዩ በቃ ሓው ማለት ኢሉ ፖለቲካሊ ዝዝረብ ሕውነት ዘይኮነ ሓው ህዝቢ እኮ እዩ በቃ ሄዳ እንታይ ኢሎም ካብ ህዝቢ ትግራይ ወፃ ኮይኑ ዝቃለስ ከዳዕ ባንዳ ከሓዲ ጠላም ንህዝቢ ትግራይ ዝወግእ ኢሎም ጸሊሞምና እስካብታ ነኽብሮ መኽቢርና ያምልና ከዲዖምና በጭራሽ ኢልኩም ኢኹም ንህዝቢ ትግራይ ዘምጠደመን ኣፈላላይ ክህሊ ይኽእል እዩ ነይሩ እውን ናመፀ መፅዩ ብውሕልል መንገዲ እናተኣለ መፅዩ ምስ ህዝቢ ኮይኑ እናተቃለሰ ድማ ነይሩ ኣይኮነን ሕዚ እውን ከም ትሪእዎ ዘለኹም ኣብ ትግራይ ዘሎ ፖለቲካዊ ኣሰላልፋ ዳርጋ ዕላሙ ኣነፂሩ እናፈለጠ እዩ ዝመፅእ ዘሎ እዚ ድማ ልዑል ኣገዳስነት ዘለዎ ይክኸውን ምክንያቱ ኣብ ትግራይ ዘሎ ኣብ ትግራይ ኣብቲ ሕንፍሽፍሽ ናይ ተጋሩ ተሓቢኡ ንዕኡ ተጠቂሙ ከም ድሌቱ ክላገፅ እዩ ዝደሊ ነይሩ ስለዚ ኣብ ትግራይ ዘሎ ህዝቢ ንረብሓ ናቱ ደው ናብ ኤርትራ ሲሪየስ ሓሲቡ ምስ ኤርትራ እንኳላይ ንኤርትራ ብዓይኒ ግምትን ብዓይኒ ፅልን ዝርዩ ዝነበሩ ናብ ምንታይ ዝብል ሪዝነብል ዝኾነ ጃጅመንት ወይ እውን ክውንነታዊ ዝኾነ መደምደምታ ክመፁ ጀሚሮም ኣለዉ ብብዙሕ መንገዲ እየ ዝብለኩም ንኤርትራ ከይትፈትዎ ትኽእል ኢኻ ምስ ኤርትራ ዘይተኣማምን ነገራት ክህልወካ ይኽእል እዩ ካብቲ ዝሓለፈ ናይ 20 ዓመታት ዝነበረ ፖለቲካዊ ምትፍናን ብዙሕ ነገር ከይህሉ ይኽእል እዩ ካብ ኤርትራ ግን what exactly do you want what do you expect from Eritrea ንዓኻ ከም ትግራዋይ ኮይንካ ክትሓስብ ከለኻ ንኤርትራ ብኸመይ ኢኻ ፍሬም ክትገብራ ወይ ክትቀርፃ ትደሊ ዘለኻ ኤርትራ መንገዳ ሒዛ ዝግ ኢላ ኣላ ፕሪቶሪያ ኢልኩም ዝገበርኩም ድሕሪኡ ዝግ ኢላ ኣላ ኤርትራ ኣብ ጉዳያ ጥራይ ተተኩር ዘላ ብግምጣሉ ካብ ኢትዮጵያዊት መናውራታት ኩሉ ዓይነት ሽግር ዝመፅእ ዘሎ ስለዚ ንትጋሩ ዝፀልወኩም ዘሎ እቲ ሽግር ዝፍጠር ዘሎ እቲ ብድሆታት ዝፍጠር ዘሎ ካብ ውሽጦም ዝብገስ ካብ ብልፅግና ዝብገስ ካብ ብልፅግና ዝመፅእ እምበር ኤርትራ ኣብ ውሽጣዊ ፖለቲካ ከማትያ ንኽስቶ ገንዘብ ሂባ ንኽስቶ ከም ዝበል ኣብዚ ኺድ ከም ዝኽእል ትብል የላ ኤርትራ መንገዳ ሒዛ ኣላ ስለዚ ንኤርትራ ኣብቲ ናትኩም ዲቤት ተደየተኹማ ድማ ተመራፂ እዩ እንተኾነ ምስ ኤርትራ ፅቡቕ ሽርክነት ንዓኻትኩም ፅቡቕ እዩ ንዓና እውን ፅቡቕ እዩ ብዙሕ ግዜ ተኸሲሩ እዩ ብዙሕ ተሓሊፉ እዩ ኣብ መወዳእታ ግን ከምዚ ክበሃል ፀንሐ ዘለና ኩነታት ተቐቢልና ኣምላኽ ዝፈጠሮ ጉርብትና ኣለና ምናልባት እጅብዚ ኣብዚያ ኣማኑኤል ምክትል ፕሬዚደንት ናይ ትግራይ እዩ ዝብሎም መስሎ ነብሰና ዓፈን ዘሎ ከመይ ጌርካ ኢኻ ትፈልዮ ኣብራማን ሰገራማ ወይ ጾረና ገለታት ዘሎ ህዝቢ ከመይ ጌርካ ኢኻ ትፈልዮ ተዝኽፈት ብሓንዳይት ሑመራ ዘሎ ንሰገሩ ሓደ ዓይነት ህዝቢ እዩ ስለዚ ተዋሲቡ ተዛሚዱ ንዘመናት ዝነበረ ህዝቢ ኣብ ዝሓለፈ 20 ገለ ዓመታት ከዓ ፀገም ኣጋጢምዎ ኣሎ ስለዚ ዝፀገም እዚ ኣብኡ ክነብረ ይደልን ዘሎ ትሰብ ብሓፈሻ እንታይ ዝብል ዘሎ እዚያ ሓንቲ ዘረባ ወሲ ጌርና ክንሓልፋ ኣብ ፀገም ምንባር ካሊእ ፀገም ከም ዝወልድ ከዓ ፈሊጥዎ ኣሎ ኣብቲ ሰዓታት ኣብ መንጎ ህዝቢ ትግራይን ኤርትራን ዝተፈጠረ ንቓዕ ኣብ 2013 ጀኖሳይድ ወሊድ እዩ ስለዚ ኣብ ንቓዕ ክነብረ ይደልን ዘሎ ህዝቢ ትግራይ ናይ ህዝቢ ኢኮኖን ትፀገም ዳርጋ መብዛሕትኡ ንረዳድኣሉ እንተሎ ናይቲ ፖለቲካል ኤሊት ፀገም እንድዩ እቲ ፀገም ድማ ብዓብዩ ኣብ ነብሶምን ክጥምትለዎም ሕጂ እውን ይጃልም ብክሳስን ንቅድሚት ስለ ዘይወስደና ዳ እምበር ኣብቲ ኩነታት ሓደክ ኣብ ነብሱ ከተኩር ክኽእል ኣሎ ኣብቲ ዶባት ዘሎ ህዝቢ ኣይኮነን ትፀገም ብዓብዩ ህዝቢ እውን ኣይኮነን ትፀገም ፖለቲካዊ መራሕቲ ነቲ ህዝቢ ብኸመይ ፍሬም ይገብርዎ ስለዚ ሓደ ኤርትራ ኣብ ኤርትራ ጥራይ ዘተኮረ ሰናይ ጉርብትና ድማ ትደሊ ተጋሩ ድማ ኣብ ጉዳይ ናቶም ሕጂ ብዚ ንፁር ኮይንካ ምዝረብ የድሊ ተጋሩ ኣብ ውሽጢ ፖለቲካ ኤርትራ ብዙሕ ፀወታ እዮም ገይሮም መንእሰያት ህዝቢ ኤርትራ እዚ ኩሉ እዚ ፖለቲካ ናይ ሓሊፍካ ዝግበር ዝነበረ ስፖንሰርሽፕ እዚ ኩሉ ንኤርትራ ንምምቕቓል ዝግበር ዝነበረ ፖለቲካዊ እዚ ነገራት እዚ ዝፈጠሮ ዘይምትእማን ብዙሕ ነገር እዩ ዘላ ህዝቢ እውን ፅልዋ ኣለዎ ብሓፈሻ ነዚ ንክትዕርግን ካብቲ መርሕነት እዩ ዝጅምር እቲ መርሕነት ኣብ ጉዳዩ ከተኩር ኣሎ ነቲ ህዝቢ ድማ let it live ህዝቢ ፀገም ስለ ዘይነበሮ ነቲ ንስኻ ትገብረሉ ዝነበርካ ፀቕጢ ትራእየ ኣሎ ስለዚ ነቲ ህዝቢ ብዙሕ ኣስተምህሮ ዘድልዮ ከም ዘይኮነ ፀላኢኻ ኣለሌኻ ምርኣይ ድማ ኣገዳሲ ኣብዚ ሎ መንግስቲ ኢትዮጵያ እዩ መጀመርያ እቲ ፀላኢ መን ምዃኑ ወላቶም
ውጹዓት ዝነበሩ ኣብ ኤርትራ ዝፀሉ ዝነበሩ እውን ክዛረቡ ከለው ስሙ ስለ ባህር በር ያውራ እንጂ ኢትዮጵያ የባህር በር እስከ ዘላቂው እንዳታገኝ ነው እያደረገ ያለው። አብይ ደግሞ ይሄን በማድረግ ይታወቃል። ለምሳሌ ስለ እድገት እያወራ የሀገሪቱን የደህንነት ምጣኔ ወደ 43% ያሳደገ ሰው ነው። ስለ ፍቅር እያወራ ኢንቨስት አድርጎ በህዝብ መካከል ጥላቻ የዘራ ሰው ነው። ስለ መደመር ምናምን እያወራ ህዝብን ለመለያየት ቀን ከሌት የሰራ ሁሉንም ሃይማኖቶች ብሔሮችና ህብረተሰቦች የሚለያይ ንግግር በአደባባይ የተናገረ በተግባርም የተሰማራ ሰው ነው። መግደል መሸነፍ ነው እያለ በሚሊዮኖች የፈጀ ሰው ነው። እዚያ ታዘረባያ ናይ አብይ አሕመድ ኩሉ ነገር ብግምጣል ኢኻ ክትሪኦ ዘለካ ሰላም ወይ ፍቅሪ ወይ ገለ ዝብሎ ኩሉ ብግምጣል እዩ። ፓራዶክስ እዩ። እዚ ሰብ እዚ ኩላታ ዝብላ ብግምጣል እዩ ዘተግብራ። ፍቅሪ እንታይ ሕሪሉ ፍቅሪ እንታይ ምዃኑ ትርጉሙ ወይ አይርድኦኒ ወይ ናይ ማኒፑሌሽን ክለት ኣለዎ። ምክንያቱ ካብ ደም ሰብ ዘይፀግብ ካብ ኩናትን ዕግርግርን ዘይፀግብ ፈላሊኻ ግዛ ነቲ ጨፍጫፍካ ነቲ ምስቲ እናተሃራረምካ ምዝ ዕርቂ ተደልዩ በዚ ኩና ስለ ዝጀመረ እዩ። ምስ ኤርትራ ዕርቂ እንተኢሉ ንካልእ ክሃርም እዩ። ምስ ተጋሩ ሰላም ክገብር ተጀሚሩ ንካልእ ክሃርም ስለ ዝደለየ እዩ። እዚ ድማ ናይ 7 ዓመት ተመክሮና ትርኢና ኣለና። ስለዚ ኣብዚ እዋን እዚ አብይ አሕመድ እቲ ዝዓበየ ሓደጋ ነታ ውሽጢ ኢትዮጵያ ዘሎ ጥራይ ዘይኮነ እንኮላይ ኣብቲ ከባቢ ዘሎ ንሱ ምዃኑ እዮም ዝነግሩ ዘለዉ። ኣብቲ ከባቢና ድማ ከቢድ ዝኾነ ብድሆ ይጋጥም ኣሎ። ኣብ ኣምሓራ ዝግበር ዘሎ ኩናትን ወረብ ኩናትን ድማ ንስማ። ቦና በራያ አላማጣ አዋሳኝ አካባቢዎች በከባድ መሳሪያ የታገዘ ውጊያ ተካሄደ። በአማራ ክልል ሰሜን ወሎ ዞን ራያ ቆቦ ወረዳ ስር ባሉ የተለያዩ አካባቢዎች በሞርተር የታገዘ ውጊያ በአገዛዙ ኃይል እና በፋኖ መካከል ተካሂዷል። የአገዛዙ ጦር ከትናንት በስቲያ በሰሜን ወሎ ዞን ራያ አላማጣና ራያ ቆቦ አካባቢ እንታይና ንሰምዕ ዘለና በቲ ሓደ ናይ ተምሃሮ ተቃውሞ በቲ ካልእ ድማ ናይ ፋኖ ኩናት ኢና ንርኢ ዘለና። ስለዚ ናይ ተምሃሮ ተቃውሞ በቲ ካልእ ግምጣሉ ድማ ናይ ፋኖ ቀፃሊ ኣብ ዝተፈላለየ ግንባራት ምስ ሰራዊት ናይ ብልፅግና ዝግበር ዘሎ ግጥም ሓደ ገምጋም ተወሳኺ ብዛዕባ ውሽጣዊ ፀገማቶም ሓደ ገምጋም በፂሖም ኣለዉ ይበሃል ኣሎ። እሱ ድማ ኣማኸርቲ ቀንዲ ኣማኸርቲ ናይ ዓቢ ነዚ ናይ ፋኖ ይኹን ሸነሲ ናይ ብሓቂ ዶ ነቲ ስርዓት ክቕይሮ ይኽእል ብኸመይ እዩ ኣካይዳ ናቱ ክግምገም ዘለዎ ንዝብል ሓደ ገምጋማዊ ሓበሬታ ሂቦም ኣለዉ ይበሃል ኣሎ። ንሳቶም ድማ እቶም ኢሊት ናቱ ዘማኽርዎ እዮም። ስለዚ እዚ ኩናት እዚ ጠጠው ከብሎ ድዩ ክቕፅሎ ነቲ ኣድቫይስ ናይዞም እቲ ጃጅመንት ወይ እውን ውሳነ ናይዞም ብቐረባ ሕሹቕ ዝብልዎን ነቲ ናቱ ፖሊሲ ሸይብ ዝገብሩ ኣማኸርቲ ናቱ ነቲ ኩናት ብኸመይ ይርእይዎ እውን ወሳኒ ክኸውን ናቶም ገምጋም ከም ዝበሃል ዘሎ ድማ እዞም ፋኖ ይኹን ሸነ ዝንቀሳቀስዎ ዘለዉ ንዓቢ ዝኾነ ይኹን ስግኣት ክፈጥሩሉ ዝኽእሉ ይኮኑን። ስለዚ ክቕፅል ይኽእል እዩ ብኩናት እንተኾነ ድማ ከውድቖም እውን ይኽእል ክኸውን እዩ ወልሓንቲ ለውጢ ህወሓት ፋኖ ዝብል መደምደምታ በፂሖም ከም ዘለዉ ይዝንገር። ሻዕቢያ ህወሓት ፋኖና ኦላላ አብይ አህመድ ስልጣን አያሰጉም ሲሉ አማካሪያቸው ተናገሩ። ቀይ ባህር መግባት ቀላል ነው፣ ጦርነቱን ከጀመርነው ኤርትራ ትጠፋለች ወዘተ እያሉ ሲዝቱም ተሰምቷል። ሌላኛው የጠቅላይ ሚኒስትሩ አማካሪ ደግሞ ካደጉ ሀገራት እጅ ጥምዘዛ ኢትዮጵያን እየታደገ ያለ አገዛዝ እንዳላቸው አቅርበዋል። ሁለቱ የአብይ አህመድ አማካሪዎች ብሔራዊ ጥቅም ላይ ያተኮረ ነው ያሉትን ጉዳይ በሁለት የተለያዩ መድረኮች ላይ ነው ያቀረቡ። የብሔራዊ የደህንነት ሻዕቢያ ከም ንሪኦ ዘለና እቶም ኣማኸርቲ ናቱ ብዙሕ ግዜ ዝብልዎ ዘለው ናብ ባሕሪ ከይንኸይድ ፀገም ይፍጠረልና ኣሎ ኢድና ዓፂፎም ክንብርከኽ ይገብሩና ኣለዉ። መን ሓያላት ሃገራት መን እዮም እቶም ሓያላት ሃገራት ዝግዋኖም ከም ባሕተሻ ግን ኩሉ ግዜ በዓልካ ሃሪምካ ቀልጢፎም ሃሪሞም ቀልጢፎም ዘእውይ እሶም እዮም። ኩናት ዝጀመሩን ዕግርግር ዝጀመሩን ንሶም እዮም ተገምጢሎም እንጂ ድማ ዓበይቲ ሃገራት ይሕግዙና ኣለዉ፣ ኣብ ጎንና ኣለዉ። ራሽያ ኣብ ጎንና ኣላ፣ ኤውሮጳ ኣጆኹም ትብለና ኣላ፣ ዩኬ ኣጆኹም ኢልና፣ ፈረንሳ ከምዚ ኢልና፣ ቻይና ከምዚ ኢልና፣ ፑቲን ከምዚ ኢልና፣ ኣሜሪካ እውን ደጊፋትና ዝብሉ ዝነበሩ እሶም እዮም ተገምጢሎም እንጂ ድማ ሓያላት ሃገራት እዮም ዝፃወቱልና ዘለውካ ዝብል ዘረባ ንሰማዕ ኣለና። ብካልእ ድማ እቲ እቶም ኣማኸርቲ ዝብልዎ ዘለዉ ካብ ሸነ ይኹን ካብ ፋኖ ካብ ህወሓት ካብ ካልኦት ሓይልታት እንኮላይ ኤርትራ ብሓደ ኮይኖም ስግኣት ክፈጥሩልኩም ይኽእሉ እዮም ዝብል ዘረባ ብዙሕ ይመፅእ ስለ ዘሎ ካብዚኣቶም ንፈርሄ የብልናን። ምክንያቱ ፋኖ ዝበሃል ዝተመቃቐለ ስትራክቸር እውን ዘይብሉ እዩ። ቲፒኤልኤፍ ኦልሬዲ ዓንዲ ሕቁ ሴርና ኢና። ኦላ ዝበሃልቲ ናይ ኦሮሞ ሊበሬሽን ኣርሚ ድማ ትርጉም እውን ዘለዎ ይኮነን ብምባል ንኩሉ ኣተሓሒቶም እዮም ዝርኢ ዘለዉ። threats to destroy Eritrea, contradicting his previous claims that Eritrea was a major threat backing rebels. ሕጂ ድማ እንታይ ክብል ጀሚሮም ኣለዉ ክለስ ኤርትራ ሻዕቢያ is
an aging force with no youth left ስለዚህ ቀደም ኤርትራ ሓደገኛ ሃገር ነቶም ካልኦት ገይሩ ከውጥቃና ዝደሊ ዘሎ ይዝብል ዝነበረ ሕጂ ድማ ኤርትራ እናኣረገ ዝኸይድ ዘሎ መርሕነት ዘለዎን መንእሰይ ዘይብሉን እዩ ስለዚ ናብ ቀይሕ ባሕሪ ምእታው ፀገም ዝበሃል ወይ ሽግር ዝበሃል ክህልዎ ዝኽእል ኩነታት ኣይኮነን እዮም ዝብል ዘለዉ እዚ ድማ እንታይ ኢና ንርኢ ዘለና ኩናትን ሰላምን ዝብል ዝገራጮ ፒስ ኤንድ ዎር ኣብ ተመሳሳሊ ዘረባ ኩናት ከም ዝደልዩን ሰላም ከም ዝደልዩን እዚኻ convince and confuse strategy በታ ሓደ ከተእምን ወይ ናይ ሰላም ትደሊ በቲ ድማ ኩናት ከም ዝናገበርካ ልኻዕካ እናበልካ ትኸደሉ ፖለቲካ እዮም ዝኽተሉ ዘለዉ ወል ንክንደይ ክኸዶም እቲ ኩነታት ንግዜ ንገድፎ ካልእ ካብ ኣምሓራ ዝወፁ ዘሎ ሓደ ኣገዳሲ ኩነታት እውን ኣሎ እዚ ድማ ብዙሕ ግፍዒ ኣብ ኣምሓራ ይጋጥም ኣሎ ዝብል ፀብፃብ ክወፁ ጀሚሩ ኣሎ እጅግ በጣም ጸያፍ ድርጊት ተጠያቂ መሆናቸው አይቀርም። በነገራችን ላይ በኢትዮጵያ ውስጥ እጅግ በጣም የምንጸየፈው የማንደግፈው ግብረ ሰዶም በክልል ውስጥ ይፈጸማል። በወንዶች ላይ እንዲህ አይነት ድርጊት የፈጸሙ የሰራዊት አባላት አሉ ወሎ ላይ። እኛ ማቅረብ ስለከበደን ነው እንጂ ተደፍረው ሕክምና ላይ የተኙ ህፃናትን እናውቃለን። ወንዶች ይሄ ሁሉ የተደረገው በመከላከያ ሰራዊት አባላት ምንድን ነው? የመከላከያ ሰራዊት አዛዦች መረጃው እንዳይወጣ ይሸፋፈን ብለው ብዙ ለመሸፋፈን የሞከሩት ነገር አለ። ይሄን አበባው ታደሰ ያውቀዋል፣ ብርሃኑ ጁላ ያውቀዋል። እንታይም ዝብሉ ዘለው ሕማቅ ግፍዕታት ኣብ ልዕሊ ህዝቢ ኣምሓራ የጋጥም ከም ዘሎን ሓደ ኣባል ፓርላማ ናይቲ ሃገር እውን ብሓውሲ ክሲ ደረጃ ኢንቨስቲጌትድ ክኸውን ከም ዘለዎ ነጊሩ ኣሎ። እዚ ኸ እንታይ ዘርኢ ዘሎ ኣብ ልዕሊ ህዝቢ ኣምሓራ ንዓመታት ዝቐፀለ ግፍዒ ከም ዝነበረን እዚ ድማ ሕጂ ጥራይ ዘይኮነ ጀኖሳይድ ኣብ ህዝቢ ኣምሓራ ነዊሕ ዓመታት ዝቐፀለ ምዃኑን እዚ ድማ ፅፁይ ዝኾነ መፅናዕቲ ክግበረሉ ከም ዘለዎ ፃውዒት እዮም ዝገብሩ ዘለው ኣብ ዳርጋ بميديا personalities ون بتدقاقامي قبل علي أمنت أرثوذكس حماق قفتاتي في السمالو زبل بتحارك كامبيني قبل بتي قبل علي محارة قبل علي هزبي كمون ناي قبر سودوماوي عمل ساعات قبل علي أنا تكايت كم زلون بزح حاس إياه في نجاراتون كم زقاتهم زلون بزح كم زعينة حبريتها قد سمع مالت وش تاو قدامي كتبت تخيلي خاقنا قبل علي سيفيلاويان زقبر زلون لكل دما اتنا يبلتقنا سراويتي نزي في السم زلون زلون زياتهم دما نيرتراك ورز دل زلون سلازي ናይ ብሓቂ ልዑል ምስትውዓልን ጥንቃቐን ዘድልዮ ኩነታት ከም ዘለና እውን በዚ ትፈልጥ እዚኦም ሰባት እዚኣቶም ዕድል እንተረኺቦም እንታይ ክገብሩ ከም ዝኽእሉ እንታይ ክገብሩ ድልውነት ከም ዘለዎን ኣብ ህዝቦም ዝገብርዎ ዘለዉ ድማ ኣባና ሓሊፍካ ክትሪኦ ከለኻ ክሳዕ ክንደይ ሕማቕ ነገር ኣብ ልዕልና ክፍፅሙ ከም ዝኽእሉ ብዙሕ ናይ ክትግምግም ዝገድደካ ምክንያት የለን። ስለዚ እቲ ሰራዊት ኣብዚ እዋን እዚ ኣካይዳ ናቱ ናይ ብልፅግና ሰራዊት ኩሉ ዓይነት ስትራቴጂ ናቱ ኩናት ክገብር ጥራይ ዝደሊ ዓቕሚ ስለ ዝሰኣነ ድልውነት ስለ ዝሓፀሮ ግን ካብ ኩናት ተቆጢቡ ዘሎ ሓይሊ ኢና ንርኢ ዘለና። እዚ ከዓ ልዑል ምስትውዓል ዘድልዮ ኩነታት ምዃኑ ክንርኢ ኣለና። እዚኣ ጥራይ ኣነ ንኤርትራውያን ኣብዚ እዋን እዚ ብተደጋጋሚ ከፍልጥ ዝደሊ ዘለኹ ካብዚ ቀፂልና እዚአን ክልተ ነገራት መክንሰምዕ እዚኣ እስከ ንስማዕ ሓንቲ ኣብዝላ ፅነኢላ ክገልፃ ሓን እዚኣ መንስማዕ تي متكلنا هزون أنا ناتي من التعيش سلام كل اللي يزبل سو نفتز والكائن من صار أمونجو إيرتران أمونجو إثيوبيان سلام نايب حكي سلام حزب ما أخلص جبره كاب شفتن كاب تنقلن كاب سؤالو استفال عليه مناورات نمتكام كاب زجبرنات أزخونه نجار سلام كل اللي يلي زأمن خونون زلوا مودات أنسس لزخونه مالتي مخنياتو ኢትዮጵያን ኤርትራን ጎራው ተዓድታት እየን ብመሬት ብሰፊሕ መሬት ዝዳዋ ዓድታት ስለ ዝኾና ኣብ ውግእ ክነብራ ይግበአን ህዝብታተን እውን ካብ ሰላም እዮም ዝጥቀሙ ኢኮኖሚያዊ ምትሕባር ገብረ ኣለዎን ካልኦት ስራሕቲ ክሰርሓ ይግባእ። ስለዚ ካብ ቀደሙ እቲ ግጭት እቲ ናይ ኩናት ነጋሪት እቲ ናይ ኩናት ስነልቦና ኣዋጅ ክመፅእ ዘይነበሮ ጉዳይ እዩ ማለት እዩ። خمناتي مالتي هذا سؤال تقول يقول اليوم منجستي إثيوبيا بلتقنا أورومز من رحمة منجستي إثيوبيا أبتقرأي زي ودو ناي تنتت ناي جينوسايد بروجكت سلوزلو عندنا أمس إيرتران تحر تعريق أمس تو قداي نسخ متي قبل علينا أخذهم تزولو عندنا مرددا تناي صندوق زبال زلو ركب እቲ ምርዳእ ናብ ዝሓሸ ደረጃ ንምብፃሕ ዝካየድ ዘሎ
صراحة ينبر كان مصمدون تجمر مرددا قالوا حزون تقصل اللي بقصالون نتون تقصل مرددات كم زلز فلتي صوفتي نايت مرددا حدا أكل ميليتري مرددات اللو بوليتيكا مرددات اللو كواتم حدا أكل قبل علي حزب تجري في السم زخوني هون متكعتي نايم كل خال حلافنا إرتلاو نيو على هم توسد إن فايس فرس مهنياتو زقتنا زي بسلام نخنبر تخوينو قبل علي حزب تجري تكوس كومبلا كل يولون قبل علي حزب إرتلاو تكوس الخيركم بالله كل يوم بايزي فرزات ماتر قبل علم حرام كنت كوسل ويلي امننا سماتر اوف هيومانيتي يو نو هذا تيغاسي ኤርትራ ሰራዊት ግዛታዊ ሓድነቱ ንምርግጋጽ ዝገብሮ ተጋድሎ ናይ ኤርትራ ሰራዊት ግዛታዊ ሓድነቱ ንምርግጋጽ ዝገብሮ ተጋድሎ ብስነ ልቦና ብታሪኽ ብመንነት ፖለቲካዊ ታሪኽ ጥራሕ ክንፈላለን ኸሊና ምስቲ ናትና ተመሳሳሊ ስለ ዝኾነ ንኣብይ ኣሕመድ ሰራዊት ንምምካትስ ኣይጽገምን ምክንያቱ ሰራዊት ኤርትራ ተዘይሕገዞ ነይሩ ለኣብይ ኣሕመድ ንሕና ክሰሜን ሸዋ ኣይምተመለስና እዚ ሓደ ኤግዛምፕል እዩ ሶ ካብ ሰሜን ሸዋ ናትና ምምላስና ናይ ኣብይ ኣሕመድ ጥንካረ ዘይኮነስ ናይ ሰራዊት ኤርትራ ጥንካረ እዩ ዘርእየካ ናትና ጥንካረ ዝለዓለ እውን ምዃኑ أو يريكاي سمين شو عم تحمل تقلل نجار يكون كله بعد سلطان بلسقنا سانتو حزلا بولي ايربورت خادميو يدالنا يروح حدزي خلاي مسابي أحمد هزبي تبي اللي هزي أبز حزب نير ترسراويت كم نريد لنا تيب كارتا جارد وتزلو أزر أربعة يكون مرجع إتات ني أبي مرد زخون زلو يسلزي أتي كلاريتي نزور النت إرتران تجراين زلوون بوليتيكا بفلاي تاب تجراي كوفي زلو من سيكون مهور يكون بوليتيكا وليد ميديا بيرسوناليتي كلاتهم زبوا زلو مرجتي بسيرترا تعيزن دناير لنا حزب إرترا حزب تجراين زلو تفتيرو زلو عدل إذا حجي تفتيرو زلو عدل نابزل على براخك وسط خلالو مسكوتنا عدل تفتير الله إذا كان زيادة ما بفتسم absolutely capitalize كنجبر لنا يزبال زلو ناي بحكي كنت مزمزل لو عدليا مغنياتو اذا حجي تفتيرا زلا تمزميزا نبزلا على درجه عند حربتيها امون غوزيوم حزب زلو صقام دما حسابنا حوارون كله يخل نزا حجي تفتيرا زلا نمبلشاو زغبر زلو فتناتا دما كبيديو بفلاينتهم تغارو نابتناي قدم زنبره منفس نمملاس بزح نجر كغبر كم زخل بزح نجر يفتنكم زلينا نرزلنا هنا كم يرتراوين نزو حجي تفتير زلو ناي سلام منفس كندفعلو كنكلالنا صغير كازي ناتت أمامتك نزبنات نحتت كانت حلالك زنبر هيوت هيكونن بوتانا أبتنا أب دوبات كوفي لزول حزبي أبناتهم بوتا غيرنا ترينايو أتكونتات بغليلو كردانا يخلي كابزي كتسيلنا حنت اللابزي بزو حد سبات أبزواني زي كزارب ولا جميرهم دولو بفلاي بلتسقنا ونتردياتهم زلا اسكا بزياني جمر أبت بوليتيكاوي تواسوي وندراما نسكر ግበር ናይ ኣዳራሽ ምትኽኻብ ግን ካብ ምግባሩ ሓደ እዩ ዝበዝሕ ሕቶ ከልብለልካ ኣብነሲ በዚ ንኸዶ ዘለና ኣገባብ እንተደኣ ካባና ተስፋ ቆሪፁ ተስርዓተቲ እሞ ፖለቲካዊ ኩነታት ናይቲ ከባቢ እንድሕር ተቐይሩ ምስ ሻዕብያ ናብ ዕርቂ እንድሕር ኣትዩ ቀዳምነት ዝመፅእ ስምዕ እንታይ ትልካኒ ኣብ መንጎ ክልቲኦም ሓይሊ ኣብ መንጎ ሻዕብያን ኣብ መንጎ ኣብይን ተቃውምቲ ዘይምሕጋዝ ዝብል ኣብ ዝኾነ ሃገር ዝግበር ውዕል ምስ ኣብ መንጎ ክልተ ሃገራት ናይ ፀጥታ ጉዳይ ተቃውምቲ ዘይምሕጋዝ ጥራሕ ዘይኮነ ስዕሊትካ ናይ ምሃብ እውን መስርሕ ክመፅእ ክእል እስኻ ብፓስፖርት ናይ ኣሜሪካ ሒዝካ እንተዳ ናብኡ ከይድካ ብሰዓቱ ሓጊኻ ሞ ተመሊስካ እቶም ተሰዓስዑ ዝነበርካ መወዳእታ ፅባሕ ንክውሕስ መጠሩ ድሕሪ ኣባይታ ዝራእ ሓይሊ ዘይፈጢርካ ነብሶም ነዚኦም ይትዛረብ ዘሎ ንቐፅል ተዋጊኦም ክድሕንሉ ዝኽእሉ ውዳበ ክፈጥረሎም ክክል ኣለካ እንድሕር ዝኾነ ይኹን ፖለቲካዊ ምቅያር መፂስ ፈንጢሶም ክወፅሉ ዝኽእሉ ከባቢታት ክሕዝሉ እንተኾነ ሓይሊ እንድሕር ፈጢርካ 3,4,5,000 ሰራዊት እንድሕር ኣሊካ ኮይኑሲ መተካዕታ ስለ ትኸውን ዘለካ እቲ ኣብ ኢትዮጵያ ዘሎ መንግስቲ ምስ ስርዓት ዝምድና ክገብር ኣይክእልን ዕርቂ ክገብር ኣይክእልን መተካዕታ ንዓኻ ስለ ዝርአየካ ካብዚ ንሪኦ ዘለና ኣብይ ኣሕመድ ምስ ኤርትራ ዕረቁኒ ይብል ከም ዘሎ እዩ ዝንገር ብብዙሕ ምንጭታት ዝወፅእ ዘሎ እዚኣቶም ድማ ኣብ ኤርትራ ስርዓት ንክቕይሩ ኣብ ኣዲስ ኣበባ ኮንሰርት ይገብሩ ኣለዉ ሚን ኣር ዴይ ፎሎዊንግ ደ ኒውስ these people should be concerned እዞም ሰባት እዚኣቶም ሓደጋ ክወርዶም ይኽእል እዩ ኣብይ ኣሕመድ ኣብ መዋጥር ስለ ዘሎ
መንግስቲ ኤርትራ ዳዕድለ ሂቦን እምበር መንግስቲ ኤርትራ ነተዓረቕ እንድሕሪልዎ ሰከንድ ክወስድ ኣይኮነን ቅድሚ 2-3 ዓመት ክምብል ነይራነ ንዓት ንረላላእ እንድሕሪልዎ ኤርትራ ፕሬዚደንት ኣብይ ኣሕመድ ሓፊሉ ክኸይድ ይኽእል እዩ ምክንያቱ ንስልጣኑ ኣጀንዳ ናይ ባሕርን ገለመለን ግደፎ ኣብ ስልጣን ክቕፅል እዩ ዘለሱ ባሕርን ገለመለን ድራማ እዩ ኣብ ስልጣን ክቕፅል ዘኽእሎ ነገር ድማ ኤርትራ ኣብ ስልጣን ክቕፅል ክትሕግዞ ትኽእል እያ እንተወሓደ ምስ ኤርትራ ዝፈጥሮ ዘሎ ምትፍናን ነቶም ኣብ ውሽጢ ዓዲ ኮይኖም ዝበልዕዎ ዘለው ተቃወምቲ ሓይልታት ንዓታቶም ዲሞራላይዝ ክኾኑ ይኽእሉ ኤርትራ እንድሕሪ ጠቕላላ አንጻሮም ኮይና ወይ ገለ ንሳቶም ሞራል ተስፋ ቆርፁ ይኽእሉ እዮም ልዕሊ ኩሉ ንሰራዊተይ ንስለያ ክሕግዙን ይኽእሉ እዮም ዝብል እምነት ኣለዎ ትማሊ እውን እኮ ሰሚዖም ትሕነሙ እዚኣቶም ከዓ ትርእይዎም ኣለኹም ከምዚ ሃገር ኩሉ ነገር ዝተወደአ ኮይኑ ይስዕስዑ ኣለው እቶም ዝስዕስዑ ዘሳዕስዕዎም ዘለው ከም ዝብሎ ዘሎ ፓስፖርት ናይ ኤውሮጳ ናይ ኣሜሪካን ኣለዎም ናይ 2 መዓልቲ 3 መዓልቲ ቬኬሽን እዮም ዝገብሩ ዘለው እቲ ዝስዕስዕ ዘሎ ግን ኣብኡ ዝቕመጥ ክኸውን ይኽእል እዩ ክገጥሞ ዝኽእል ሽግር ከቢድ ክኸውን ከም ዝኽእል እዮም ዝነግር ባይ ዘ ወይ ብልጽግና ሓደ ነገር ተረዲዎ ኣሎ ይባሃል ኣሎ ስምዑ ኣብዚ የቆየው የኤርትራ ጦር የብልጽግና ባለስልጣናት ለሚያደርጉት የጦር ቅስቀሳ ማስጠንቀቂያ ሰጠ። ላለፉት በርካታ ጊዜያት የብልጽግናው አገዛዝ በጠቅላይ ሚኒስትሩ፣ በውጭ ጉዳይ ሚኒስትሩ፣ በኢታማዦር ሹሙ፣ በጀነራሎቹ፣ በሚኒስትሮቹ፣ በሚዲያዎቹ፣ በአክቲቪስቶቹ በኩል የባህር በር ማግኘት አለብን፣ ኤርትራን ወረንም ቢሆን አሰብን እናስመልሳለን አጭር መልስ ጦሩ አክሎም ቀይ መስመሩን የሚያልፍ ማንኛውም አካል ለመማር ዳግም ዕድል የማይሰጥ አዘቅት ውስጥ ራሱን እየከተተ ነው ሲል አስጠንቅቋል። የኢትዮጵያ ብሔራዊ ቴሌቪዥን ጣቢያ ኢቲቪን ጨምሮ የመንግስት ሚዲያዎች በሺዎች የሚከተሉ ከዚህ በፊት የኤርትራ መንግስትን በመቃወም የሚታወቁ መገናኛ ብዙሃን ድምጸታቸውን እንዲቀይሩ አድርጓል። የኤርትራ እንታይ እስከ ይበሃላሎ ግርሚ ዝብለካ አብሴ ሓልፈሉ እንታይ ዝብል ዘረባ ይዘውራሎ ኤርትራውያን ብሰንክቲ ናይ ባሕሪ ሕቶ ዝግበር ዘሎሲ ወላቶም ተቃወምቲ ኣብ ጎኒ ሃገሮም ደው ከም ዝብሉ ገይርዎም እዚ ድማ ስትራቴጂካዊ መጽናዕትታት ናይ ኣብ ዝገልጾ ዘሎ ናይ ባሕሪ ኣጀንዳ ዘበገሶ ናይ ኤርትራውያን ሓድነት ኣብ መፍጣር ዝለዓለ ተራ ተፃዊቱ መንግስቲ ኤርትራ ድማ ቀደም ዘይተዓወተሉ ነገራት ተነይርዎ ወላ እውን ተቃወሙ ናቱ ዝነበሩ ኣብ ጎኒ ሃገር ደው ከም ዝብል ገይሩ ኣብዚ ክንደይ ግዜ ተዛሪብና ኢና ኣብይ ኣሕመድ ንሓድነት ኤርትራ ንልውላውነት ኤርትራ ኩሉ ታሪኻዊ መጻጻናትና ደጊምና ከነስተማቕሮ ደጊምና ከነጽንዖ ደጊምና ንኽንፈልጦ ሓድሽ ወለዶ ድማ ኤርትራ ብኸመይ ወፅያ ምናልባት ረሲዕዋ እንተነይሩ ከም ብሓድሽ ንዑ ክለብሶ እቲ ስምዒት ሃገራውነት ንኽለብስ ኣብይ ኣሕመድ ዓባ በርክቶ ገይሩ ድሮ ኣብን ካድረታቱን ጀነራላቱን ሓለፍቱን ተረዲዎም ኣሎ ኩሉ ዝተበገስዎ ንኤርትራውነትን ኣብ ምሕያል ዓብ ግደ ከም ተፃወተ እዮም ዝብሉ ዘለው ስለዚ እንኮላይ ተቃዋምቲ ኣብ ጎኒ ሃገሮም ደው ክብሉ እቲ ቀደም ዝተሰርሐ ኩሉ ኤርትራውነት ንምህሳስ ዝተገበረ completely fail ከም ዝገበረ እዮም ዝነግሩ ዘለው that's really nice ኣብዚ ደንበ ተቃውሞ ዝነበሩ ዘሎ ጫውጫውታ ክትሪኦ ከለካ ድማ ኣብዚ ዋን እዚ ምስ ብልጽግና ደው ምባል ማለት ናይ ክድዐ ስለ ዝኾነ ናይ ክድዓት ኮይኑ ስለ ዝረአ ዘሎ ኣብ መወዳታ እቲ ኩነታት ነቲ ዝሓሰብዎ ዘይኮነስ completely fail ከም ዝገብር ገይርዎም እዚ ድማ ንኤርትራ ናይ ብሓቂ ዝሕግዝ እዩ ፀላእታ ኩሉ ግዜ ዝፍፅምዎ ጌጋ ድማ ከምዚ ገይሩ ንኤርትራ ደው ከብላን ሓድነታ ደጊማ ንክትፍትሽ ዝገብራ ምዃኑ እዩ ዝንገር ዘሎ ንቐፅል ናብ ኤርትራ ገፅና ናይ ኢትዮጵያ ብዙሕ ስለ ዝነበረ ግዜ ወሲድልና ኣሎ መቸም ኣነ ነዚኣ ናይ ኤርትራ ናይ ዩኤን ኮኦርዲኔተር ዘላ ንምምዝጋን ቃላት እዩ ዝሓፅረኒ ኣብ ልዕልያ ድማ ሰፊሕ ዝኾነ መጥቃዕቲ ይካየድ ኣሎ ስለምንታይ ኣብ ኤርትራ ኣብ መንጎ ናይ ዩኤን ኤጀንሲስ ከምኡ ድማ ማሕበረሰብ ዓለም ብዛዕባ ኤርትራ ዝነበረ ኣሉታዊ ስእሊ ንምቕያር ናይ ብሓቂ ዕምቆት ዘለዎ ስራሕ ትሰርሕ ዘላ እያ مرأيا نايزو زغبرو زلو يوين نابنت نايزو ناي هيومن رايتس ترينينغ ابي ኤርትራ ዝብዎ ዘሎ هيومن رايتس ማለት መሰል ናይ ደቂ ሰባት ማለት መሰል ናይ ትምህርቲ መሰል ናይ ሕክምና መሰል ናይ ቀረባት መሰል ናይ ጸጋታት ናይ ሃገር ናይ ምርካቡን ኣካል ናይ هيومن رايتس ስለዝኾነ ንሱ ናብቲ ሪፖርት ናይ هيومن رايتس ካኣትኩም ዘሎ ስልጠና ስለዝሃበ ብዙሓት ፀረ ኤርትራ ዝኾኑ ንዓዓ ነጭ ኢሎም ካርሟር የለኹ ኣብ ትሕቲ መርሕነት ናታተን ናይ ዩኤን ኤጀንሲስ ዩኤንዲፒዲ ካልኦት ዝገብርዎ ዘለው ዘሕጉስ ድማ مرأيا ناتو بزي سمعو لي زاترخدنا الله دلنا زروان زوم ناشت حواتنا سلا دخنت أبناتهم درجة ملسيلة كزارب مالتي أبناتهم دلقوا عدنا ملسيلة كزارب كابتنتشان عصر شمانتن يشي أي أبلغوت كله جيزي بزح لغنا تقلوا تغطي مزنا تغطي بيت سب استفعل عليه متسكاي مالتي السؤال انتاي دبل كده مشكلة تخم عن توبشن تحلها قال لي توبشن كا صبوت تذكر كاس بوغير قال يترف لك زي حجي كلتنا تويات لاتا يشي مش تخيل
أوش تقول تسوم صبغ تذكر كاسترف لك أوش تقول تسوم بعد خمس خلط هذا ما يلا أو عالم مول خونا كلتا 3 عامات خاتوسد زمان زيادة لنا تقدمتي ولا شيء مسوي حالي هون تقدم أبتنا تناي تمرت كيسي ويك أبتنا تناي أماتر كونتيننت على جندا كلتا 3 عامات دي وصلت تقدم ما يلا كابي تحس كمالتي أنا قلت عمتي شيء إذا ما يرى دانيال كم زفتونكم 3 عامات ناتنقلكم كلاتنا 3 عامات كل عام استمرنا حاجة حال خمس له كنت عنده يقولكو كنت مشكلة أو يابزقون هيوتنا على ما رأي خلونا له كم تزيبنا سايكلنا قميتنا خالد سرحنا مجمريا نزي إيفنت زي تي يو إن دي بيز بحال سبونسر كم زجبرين عن رزلنا سلامنتاي إذا قد سنة الله ويبلكم إرتراويان تودادرتي بعالبينيام يكون كالوت نتزمت ولدو كندمنتاي أبنت كونوا مرحنت كونوا من قدن مزراك حجزوا 5 خلو إذا ما صيل كابنا عشت جزاوت تزجبر ده يكون عبيت كونفرنسات غير كانت منسي نابشكليتك خيز دلدي بعبيون بسبورتها من قد هيوتك مرس دلي بسجردوب تراي مفتاح كم زي كونه أبدأ خين كاب ميديا مزرا ويقال ويكا منقسي منقسي صراحة الناس اللي تزارب لو تيبلو لو تماسي زلو كماخا سد نتكونتات كنبرز غاله كم زي بعالبينيام مسيوم أبقى نهزبهم كونو إذا ما منقسي بزجبر تراي متشا أيقونان معناته منقسي بزوج زي سب أمنت يبلون ويكا منقسي غير ويدون ناي بحثت كالات كم زنا يو ان سيرترا ساتفادي قل سبات بزودبو سبات ناس اخوينا بوليتيكا وكنتات يبلون ابز بلولو كم زي عينت كونفرنس جن هناسيو سلازي يو ان تعنتو بزراهم يو ان كم ما يو ان دي بي نزيوم كنتات زي نزوم سبورتنياتات صلواناتهم نابتهم اشتو ولدن مسغار ايرترا دما زورارس ورشانا بشكليتات راه يكون سب كال سبورتون كم زي عينت بلاتفورمز كفترو بمخالهم عب كبري زلني بينيام دما أبشكليتها تراين فوق كم زي كونه دقيمو يمسكرالو he's a very thoughtful بحق بلح أستوعي لزغيد لأنه كل دما disciplines اللي تولادريو زي أسمعوها أبزي كساب كندي زنريو أب كميتريو وتعوي تقول لنا بالكلنا كابزي رزمة سعوات كم زي كونه أبي الورو نايت مرتي ستيل على القناص سابتور فرنسا تمارناسني رجعتناش كوم لأن كورسنا جبرناس درا كنتي في نودينا رئيس دينياتنا شان خاط قبل كيف في تخال بس نعرف قبلني وأنت لا تقبل الله قبلين زين كم شيء اسمه هرا لكم مو بتور الفرنسيين ترى نتفليكس كري فيديو خلي بس نورمال نقدر نفلتات نديو أسمع له سلسك خون خلي 21 days معلتنا إندورانس نقبلنا لنا عودنا بيني ما بشكلت كات عويتو على ملوك تتاقع له كن رخلنا عدلي رخيبي زبلنا he earned it ليتم معلتنا نزح حساب زي نوح دا تعرفت نجير ومخوني تمزيل public مسؤول حزب زحة سبات موتيفيت كجبر كله جد نايب حق داس بلني كوقتين لاون تستفاقيها نروح بنتاي ريكافر تقوله كمي ودير كمي ترينينج كا انتاي لقى نغندي ساعات كا انت عين ترينينج تصرحها دبرانجين مع طويل حال عاد ما قلت يكون بستفاق صغير وورلد شامبيون جبلتها بفتات تزغبده وورلد شامبيون هاي عالمي مالتي صغير كم تريوم زلهم نزيم عبيت كواخبت نقدميت همتيوم منسياتكم هاروت لو قبلوم نزع الدل زيزو خفتو قبل بيه دمسكن بحق زقبومي بزوح نقرات كم زي يرترخ مسوغلو زيوم قلل سبات يكونون نتنشتي ولدو دم عبس الوايزلو عبي كومبليمنت بفيديو بصبغ هاي ديفينيشن فيديو قد يحمل عبق ميد دمسولنا ايري ميديا نتورك خيتكم رايوه نشتي دريكم زلوه ابو خيتكم كسموي ليه brilliant work thank you everybody نزيز قبركم أهلا معرسي أبزخن ودينا كم وترو أبعدنا بزو نقر بزو صبغ يكايدالو نسل صبغنو خلو حانت كبلاز دي اللابزيا حانت فيديو اللابزيا أبلو البحري الريلو البحري زعب حي البحرنا يرترا زقبروانا بحق صبغت فيديو لا حدا راهم كيتكم حق زوام بزوحنا يرترا زوري يرترا نابلو زقبرويو بزوح صراحات يوم تشرحو جازيت نياتات كابي يرترا بزوح دخيمام يوم زقبرو حدا راهم نزا الريلو البحر كيتكم سبسكرايب قبر رايو لهم دقفوهم كابير ترازمس تحسوتات ما كنحجز ندلينا صبو نجر كما صرنا تدلينا نتم صبو تصرحوا زلو نتبابع نابلكو نايلو مارسي ابز كودي ابكالو صبو صاب نرحب مزياخ قدفكم ثانك يو فيري ماتش شتتا نوري دل راسا روح والبس
وكر أسكري داري يومتي لكاكي فومتي